ኢየሱስ ክርስቶስ ንልምኖ ለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ብጥዕናን ክሕልወና ንኽእሉ ንህዝቡኻ ብሓይሊ መላእኽቱ ክሓፅርን ንልምኖ ኣለና ነዚ ኩሉ ግብሪ ስልጣን ዘለዎ እግዚኣብሔር ኣምላኽና ይምኑ ወየስር ህዝቦ በኃይለ መላእክቲሁ ዘለክሉ ገብረ በረከት ስልጣን ቦቱ እግዚአብሔር አምላክን ሰማያት ነበር አቦና ስልጣን መንግስትን ኃይልን ክብርን ዘላለም አትካይማ ናደን ቅዱስ ገብርኤል መልአክ ሰላምታ ሰላም አደ እግዚአብሔር ጌታ ሰራዊት ሰላም ተክሎ ስለማህፀንኩም ወመን ተጸጋ እግዚአብሔር ምሳኺ ወፍት ዝደስበልቂ ኃጢአትና ንኸሓድገና ነፍትወድ ኢየሱስ ክርስቶስ ምንታና ኣምሕረት ለመነና ኣሜን ንኹሉ ዝሕዝ ጎይታ ነውሓት ለይቲ ዝሓለወና ንስኻ ኢኻ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ንኹሉ ዝሕዝ ጎይታ ርህሩህ መራሒ መላእኽካ ስለደልና ከም ዕብየት ይቕረተኻ ይቐረበለልና ከም በዝሒ ምሕረትካ ናበሳና ደምስስ ንሓደ እኳ ኻባኻ ካብ ጸጋኻ ውፁን ፍሉይ ናይትግበር ምንትቲ ኣብ ልዕሌና ዝተሰመየ ዓብዪ ስምካ ኢልካ ይቕረበለልና ኣይትሕደገና ናብ ቅድሚኻ ኣብ ቅድሚ ክርስቶስ ወድኻ መጎስ ክንረክብ ሃበና ምስኡ ምስ መንፈስ ቅዱስን ምስጋናን ጽንዓትን ሙኡ ዘለካ ሎምን ኩሉ ሰዓን ዘለኣለም ይእዜኒ ወዘልፈኒ ወለዓለመ ዓለም ለከ ይደሉ እግዚኦ ለከ ይደሉ እግዚኦ ስብሐት በጽዮን ስብሐት አስምሮ ለማይረራ አስምሮ ለማይረራ ወለነ ተቃብ ከትበና
ወመንፈስ ቅዱስ አርዌዮ ለትለሚያ ለማይረራ ወበነተ ስምካ ዘይመውት ሕያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘሎካ ዘይትስወር ጎይታ ዘሎካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርከም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንቃዕርሩ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያእክቶ አንተ አሃዚ ዓለም እግዚአብሔር አምላክነ ኣብ ሰማያት ንብራቦና ከምኡ ድማ ምድሪ ዕለት በደላም ለዓደግናለው በደልና ናህዛና እንደገና ግፋትመና እንደረፈተና ይተጥመን መንግሥትን ኃይልን ክብርን ለዘላለም መትካይ ማሚን ኦዝ ነቅዱስ ገብርኤል መልአከ ሰላምታ ሰላም ለክሎ አደ እግዚአብሔር ሰባት ጎይታ ሰላም ለክሎ ስካንስ ረከርስቦም ብሩኽዮም ተጸጋ እግዚአብሔር ምሳኺ በኦፍስ ደስ መልኪ ኃጢአትና ሰሪየና ነፍትቦ ኢየሱስ ክርስቶስ ምንታና ለምንልና አሜን። ኦ አምላኽ ማምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ካባኻ ስሬትን ህይወትን ክልምኑ ጻምዮም ዝመፁ ሰቡትናን ስምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛብ ቅድሜኻ ይብጻሕ ወ ጎይትና ኣምላኽና እንትርንበር ኣይትረአን ኢኻ ኦ መሓሪ ጠምተና ተመለሰናኻ ብዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ምስጋናን ጽንዓቱን ዘለካ ንዘለዓለም ዓለም ይእዝየኒ ዘልፈኒ ወለዓለም ዓለም ደምፀ እገሪሁ ለዝናም ሶበ ይዘንም ዝናም ይትፌስሑ ነዳያን ደምፀ እገሪሁ ለዝናም
ሶበ ይዘንም ዝናም ይጸግቡ ርሆባን ደምፀ እገሪሁ ለዝናም ወሰራ ሰንበተ ለሰብእ ዕረፍተ ደምፀ እገሪሁ ለዝናም ደምፀ እገሪሁ ለዝናም እገሪሁ ለዝናም ሶበ ሃሌ ሃሌሉያ ሃሌሉያ ድምፀ እገሪሁ ደምፀ እገሪሁ ለዝናም ለዝናም ሃሌሉያ ድምፀ እገሪሁ
ደምፀ እገሪሁ ለዝናም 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 ደምፀ
እገሪሁ ለዝናም ደምፀ እገሪሁ ለዝናም እገሪሁ ደምፀ እገሪሁ ለዝናም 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 ደምፀ እገሪሁ ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ ለዝናም ደምፀ እገሪሁ
ለዝናም እገሪዎ ለዝናም ሶበ ይዘን ዝናም ርሁባን እገሪሁ ለዝናም ሶበ ዝናም ይቤዝዎ ነዳያነ ለዝናም ሃሌ ሃሌሉያ ደንዘ እገሪዎ ለዝናም ሃሌ ሃሌሉያ ሃሌ ሃሌሉያ እገሪዎ ለዝናም ደንዘ እገሪዎ ለዝናም ሶበ ይዘን ዝናም ይቤዝዎ ነዳያን ሶበ ይዘን ዝናም ይቤዝዎ ነዳያን እገሪዎ ለዝናም ደንዘ
ናሁ ወፃ ይዝራ ዘይዘርእ ወእንዘ ይዘርእ ቦ ዘወድቆ ውስተ ምድሪ ሰናየ ጻድቅ ወኄር እግዚአብሔር ሰራ ሰንበተ ለዕረፍት ናሁ ወጣ ይዝራ ዘይዘርእ ወእንዘ ይዘርእ ቦ ዘወድቆ ውስተ ምድሪ ሰናይ ጻድቅ ወኄር እግዚአብሔር ሰራ ሰንበተ ለዕረፍት ሃሌሉያ ሃሌሉያ ናሁ ወፃ ይዝራ ዘይዘርእ ናሁ ወፃ ይዝራ ወእንዘ ይዘርእ ቦ ዘወድቆ ወእንዘ ርቦ ሃሌሉያ ናሁ ወፃ ይዝራ ዘይዘርእ ወእንዘ ይዘርእ ቦ ዘወድቆ ውስተ ምድሪ ሰናየ ጻድቅ ወኄር እግዚአብሔር ሰራ ሰንበተ ሃሌሉያ ናሁ ወፃ ይዝራ ዘይዘርእ ወእንዘ ይዘርእ ቦ ዘወድቆ ውስተ ምድሪ ሰናየ ጻድቅ ወኄር እግዚአብሔር ሰራ ሰንበተ ለዕረፍት ጻድቅ
ሰንበተ እረፍት
ጻድቅ
ሃሌሉያ ናሆ ወፃ ይዝራ ዘየዘር ወእዘ ይዘር ቦ ዘወድቆ ውስተ ምድር ሰናይ ጻድቅ እግዚአብሔር ሰራ ሰንብት ለዕረፍት ባረከ ዓመተ ጻድቃን ዋዝገበ ከርሰ ርሁባን ባእል ውእቱ የአክል ለኩሉ ሰርአ ሰንበተ ለዕረፍት ያርሁ ክረምተ በባም ባረክ ዓመተ ጻድቃን ዋዝገበ ከርሰ ርሁባን ባእል ውእቱ የአክል ለኩሉ ሰርአ ሰንበተ ለዕረፍት ያርሁ ክረምተ በባም ሃሌሉያ ባረከ ዓመተ ጻድቃን ሃሌሉያ ባረከ ዓመተ ጻድቃን ዋዝገበ ከርሰ ርሁባን ባእል ውእቱ የአክል ለኩሉ ሰርአ ሰንበተ ለዕረፍት ያርሁ ክረምተ በባም ባረከ ዓመተ ጻድቃን ወአዝገበ ከርሰ ርሁባን
ያክል ለኩሉ كرمت በበዓመት مزمورنا مزمور ملاእኽቲ ከም ተቐበልካ ኣምላኽና ተቐበለልና አሜን ኩሉ ዝበፅሐ ንዓኻ ንኽብሪ ንዓና ድማ ኣብ ዝነበረኸት ኣብ ሰማይ ድማ ንህይወት ቁፀረልና ጾምና ባርኸልና ቀድሰልና እዚ ኣብ ሃገርና ናብ ከባቢና ንወርሓት ክረምቲ እሞ ኣምላኽና ከከምቲ ዘድሊ ገርካ ድማ ዝናም ጠሊ ዝናም ስያን በረኸት ከተዝንመሎም ድማ ናባኻ ንምዕቐበላና ነብሳታ ኣግብርቲከ ዋይማቲከ ንአቡነ አርአያ ስላሴ ወልደ አብ ክንፈ ሚካኤል በረከተ አብ ገብረ ጻድቅ ወለተ እግዚ ወለተ ሃይማኖት ንግስተ አዜብ ውዳሴ ማርያም ሩታ ነብስ ኩሎም ሰማዕታት ኤርትራ ናይ ነፍሲ ዕረፍታ በልና ሕዙናና ጻናናዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ናይ ዕለት መግብና ለማሃበና ንሕና ንዝበደልና ብደሎም ከም ዝሓደግናሎም በደልና ነቀሳና እንደገልና ክፋድ ሕነና እምበረ ፈተና ይተትወና ንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕና ከደንገል ኢኺ ብስጋ ኸውን ድንግል ኢኻ ደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኸ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ተሳሃለኒ እግዚኦ ተሳሃለኒ ስመችያ ከተወከለትኒ ሃሌሉያ ተሳሃለኒ እግዚኦ ተሳሃለኒ ስመከ ከተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ ስመችያ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ እግዚኦ አይርፍ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ ዋይማቲከ አቡነ አርአያ ሥላሴ ወልደ አብ ክንፈ ሚካኤል በረከተ አብ ገብረ ጻድቅ ወለተ እግዚ ወለተ ሃይማኖት ንግስተ አዜብ ውዳሴ ማርያም ሩታ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንፅንናዕ ሃባኻ ይመስኻ ፀናናዓልና ብሰማያት ትነብር ኣቦና ሰማያት ነብር አቦና ይቀደስ መንግሥትኻ ትምጻእ ጌራና ለማሃበና ወደሎም ይሸትወና መንግስትን ሰላምታ ሰላም ሰላም ለክ ለሆነ ደስ ይበልኪ
ኃጢአትና ንሓት ገለና ፍትወት ኢየሱስ ክርስቶስ ምስጋና ምሕረት ለመነልና አሜን። ሃሌሉያ ወስነ ኢላቴ ለነፍሰይ እስማዕ በስብለከ ሃሌሉያ ወስረ ኢላቴ ለነፍስየ እስማዕ በስብለከ ሃሌሉያ ወስነ ኢላቴ ለነፍሰይ እስማዕ በስብለከ ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ እግዚኦ ነፍሳት አግብርት ገባኝ እግዚኦ ነፍሳት አግብርት ገባኝ እግዚኦ አይረፍ ነፍሳት አግብርት ገባኝ አቡነ አርአያ ሥላሴ ወልደ አብ ክንፈ ሚካኤል በረከተ አብ ገብረ ጻድቅ ወለተ ጊዜ ወለተ ሃይማኖት ንግሥተ አዝየ ውዳሴ ማርያም ሩታ ሁሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር አቦና ሰማያት የነበረ አቦና ስምካ ይቀደስ መንግሥትከ ትምጻእ ፈቃድከ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ተሓሪግናሎም በደልና ብሳና ይሕደገልና ካብ ክፉ አድኅነና እምበለ ፈተና ይእትወና መንግሥትን ሓይልን ክብርን ንዘለዓለም ናትካ ኢሉ አሜን። አዴና ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕና ድንግል ኢኸ ብስጋኸን ድንግል ኢኸ አደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነስ ብረኽቲ ኢኺ ፍረማፀንኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስለ ደስ ይበልኪ ኃጢአትና ንሓት ገለና ፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ አርየኒ ገጸከ ወአስምዐኒ ቃለከ ነፍስየ ሃሌሉያ ሃሌሉያ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ
واسمعني على كالنفس ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ እግዚኦ ነፍሳት አግብርቲከ ወአዕማዲከ አይረፍ ነፍሳት አግብርቲከ ወአዕማዲከ እግዚኦ ነፍሳት አግብርቲከ ወአዕማዲከ ኩሎሙ ስላሴ ወልደ አብ ክንፈ ሚካኤል በረከታ ገብረ ጻድቅ ወለተ እግዚእ ወለተ ሃይማኖት ንግሥተ አዝየ ውዳሴ ማርያም ሮታ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ናብ ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ካይበ ናሰብ ዘኩሎ እግዚአብሔር እግዚኦ መድኃኒነ ኢየሱስ ክርስቶስ ለናሙ አግብርቲከ ወአዕማዲከ ከመ ነፍሶ ያግት ውስተ መካን ስዑር አየረፍት አንሰኦ ሥጋሁ በዘባቲ ስርዓት በዘይደሰብ ተስፋሁ ዘበሰማያት መንግሥተ ኩሎም በእንተ ነፍሳተ አግብርቲከ ወአዕማዲከ በእንተ ነፍሳተ አግብርቲከ ወአዕማዲከ በእንተ ነፍሳተ አግብርቲከ ወአዕማዲከ ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ ኢለኖሙ ለነጻንቲከ ወአዕማዲከ ለነፍሳተ አግብርቲከ ወአዕማዲከ እግዚኦ ለነፍሳተ አግብርቲከ ወአዕማዲከ ኩሉ ትሕዝ እግዚአብሔር አምላኽና ምንቲ ዝሞታ ቦታትና ነዲታትና ንልምነካ ንማልደካና ኣለና ናብ ዝለምለመ ቦታና ናይ ዘለኣለም ህይወት ዕረፍቲ ክትበን በቲ ትንሣኤ ዝመደብካዮ ዕለትካ
ስጎም ብሕብረት ከተተንስ በቲ ዘይሕሶ ተስፋኻ ድማ መንግስቲ ተውርሶም ንልምነካ ኣለና በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ነብሶም ንስግኦም ኣብቲ ዝድለ ግዜ ብሕብረት ከተተንስ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ለነፍሳት አግብርቲከ ዋይማቲከ ታሲእስየተ ሰናየ ዘኢርየ ወእዝነየ ሰማይ ውስተ ልበ ሰብ ዘይተሃለየ ወያ መድኃኔ አስተዳለውከ አንተ እግዚአብሔር ለለ ያፈቅርከ መናየ ወመናዝዘ ለሰብኦም ናዝዘ ለሰብኦም ወመናዝዘ ለሰብኦም ናዝዘ ለሰብኦም ወመናዝዘ ለሰብኦም ፈኑ ናዝዘ ለሰብኦም ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መቅደሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ Kyrialaison, Kyriala,
አይሶን ከሪያላ አይሶን ከሪያላ አይሶን ላ አይሶን كريالا عيسون كريالا عيسون كريالا عيسون كريالا عيسون Aison, Kriala, ጸጋ ዝተመላኺ ኦ ድንግል ማርያም ደስ ይበል ደስ ይበል ደስ ይበል ካብ አንስት ብርክቲ ክርስቶስ ወድኽ ለምንልና ቅዱስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም አለ አሜን። ለኩልክሙ
ጌታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካን ምስኻ ናይ መንግስትኻ ነዚ ንስኻትኩም ኦ ጎይታና እግዚአብሔር ኩሉ ትሕዛቦን ጎይታና አምላኽናን መድሓናን ኢየሱስ ክርስቶስ እቲ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን ዘሎ ዓይንትኹም ክሪኣ ንኣዛንኩም ፃንስም ቃል እውን ቅዱስ ወንጌልካ ክንሰርሕን ብጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ ጸልሙ ማያት በውስተ ደምናት ወእምብርሃን ገጹ ሐለፉ ደምናት ቅድሜሁ በረድ ወፍሃም ጸልሙ ማያት በውስተ ደምናት ወእምብርሃነ ገጹ ሐለፉ ደምናት ቅድሜሁ በረድ ወአፍሃ እሳት ደመናት ቅድሜሁ በረድ ወአፍሃመ እሳት ጸልሙ ማያት በውስተ ደምናት ወአመ ብርሃን ገጹ ሐለፉ ደመናት ቅድሜሁ በረድ ወፍሃም እሳት ጸልሙ ማያት በውስተ ደመናት ወብርሃነ ገጹ ሐለፉ ደመናት በውስተ ደመናት ወብርሃነ ገጹ ሐለፉ ደመናት ቅድሜሁ
ሃሌሉያ ቆሞ ዋጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዝየነወ ሉቃስ ቃለ ወልደ እግዚአብሔር ጊዜ መሐረና ኩሉ ጊዜ ቅረ ባህላ አምላኸ ቅረ ይበለልና ሰላም ዘሐደረ ሰላም ይውለና ጸሎትናን መስዋዕትናን መዝሙርና ንቀበለልና ንጽድቅሉ አይምሮ ይዓዝለና ብሕጊ ወንጌሉ ይቁመና ነብሳት አግብርት ይዋይማት እዩ አቡነ አርአያ ሥላሴ ወልደ አብ ክንፈ ሚካኤል በረከት አብ ገብረ ጻድቅ ወለተ እግዚእ ወለተ ሃይማኖት ንግሥተ አዜብ ውዳሴ ማርያም ሩታ ነብሰ ኩሎም ሰማዕታት ገነት መንግሥተ ሰማይ ዓርፈልና ዝሓዘን መጽናዕ መንፈስካ ስደደልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክዋድሕነና እምበራ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኣዴና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸደንግል ኢኺ ምስጋሆን ግን ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንጽኻ ንስምርኽቲ ክብረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኽሓድገልና ናብ ፍትወት ኢየሱስ ክርስቶስ ምእንታና ምሕረት ለምንልና አሜን። ዋ ወንጌለ መንግሥትን ጽድቅን ተበስር ዘወፈየኒ ወፍየካ ኣለኹ ሄ ዲያቆን መንግሥተ ሰማያት ኬልዋሎ መኖት ተነሱ ኣብ ልጅ ርየሶ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 12 ካብ ቁፅሪ 54 ክሳብ ፍጻሜ። ነቶም ህዝቢ ድማ በሎም ደመና ካብ ምዕራብ ክዳብን ከሎ ምስ ረአኹም ሽዑ ዝናም ክዘንም እዩ ትብሉ ኢኹም፣ ከምኡ ኸ ይኸውን። ንፋስ ዘቡብ ክነፍስ ምስ ረአኹም እውን ሃሩር ክኸውን እዩ ትብሉ፣ ከምኡ ድማ ይኸውን። ኣቱም ጉብዛት ምምርማር ገጽ ሰማይን ምድርን ትፈልጡ ከመይ ደኣ ነዚ ዘመን እዝስ ዘይትምርምርዎ? ስለምንታይ ከ ባዕልኻትኩም ሓቂ ዘይትፈርዱ? ምስ መባእስትኻ ናብ ሹም እንተኸድካ ኣብ ፈራዲ ከየብፅሓካ እቲ ፈራዲ ከዓ ንግልያዊ ኣሕሊፉ ከሂበካ እቲ ግልያዊ እውን ኣብ ቤት ማእሰርቲ ከይድርብየካስ ኣብ መገዲ ከለኻ ምስኡ ንምትዕራቕ ተጋደል። ተዘይኮነ ስታ መወዳእታ ለብጦን ክሳዕ ትፈዲ ካብኣ ኣይክትወፅን ኢኻ ብለካ ኣለኹ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ
ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃል ቅዱስ ወንጌል ተሳ ያርሁ ለነ ክረምተ ይገብር ለነ ምህረተ እስመ በእንተ ሰብእ ሰራ ሰንበተ ንሴብህ ወንዝየምር ለዘወሃብን ዝናመ ወጸገወነ ሰላመ ክረምተ ይገብር ለነ ምህረተ እስመ በእንተ ሰብእ ሰራ ሰንበተ ንሴብእ ወንዝየምር ለዘወሃብነ ዝናመ ወጸገወነ ሰላመ ተሳሃልከ እግዚኦ ምድረከ ተሳሃልከ እግዚኦ ምድረከ ሃሌሉያ ሃሌሉያ ያርሁ ለነ ክረምተ ያርሁ ለነ ክረምተ ይገብር ለነ ምህረተ ተሳሃልከ እግዚኦ ምድረከ ሃሌሉያ ያርሁ ለነ ክረምተ ይገብር ለነ ምህረተ እስመ በእንተ ሰብእ ሰራ ሰንበተ ንሴብእ ወንዝየምር ለዘወሃብነ ሰላመ ወጸገወነ ሰላመ ተሳሃልከ እግዚኦ ምድረከ ይገብር ለነ እስመ በእንተ ወጸገወነ ሰላመ
እግዚኦ ሃሌሉያ ሰላም ሰላም ወሰላም መንፈስ ቅዱስ ያሎ ማይገርክሙ አብ ሰላም ናይ ኣብ ሰላም ናይ ወልድ ሰላም ናይ መንፈስ ቅዱስ ምስ ኩልና ይኹን ኣብ ዓለምና ድማ ኣምላኽና ሰላምካ ላኸልና ዝኩሉ ሕማቕ ነገር ናብ ፅቡቅ ቀይረልና ንዓና ድማ ኣምላኽና መወዳእታና ኣፀብቐልና ፆም እዚ ድማ ነቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና ነብሳታ ኣግብርቲ ካይማቲከ ኣቡነ ኣርአያ ስላሴ ወልደ ኣብ ክንፈ ሚካኤል በረከተ ኣብ ገብረ ጻድቅ ወለተ እግዚ ወለተ ሃይማኖት ንግስቲ ኣዝየብ ውዳሴ ማርያም ሩታ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅናዕ ሃባኻ እሞ ስኻ ፃናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሚን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንፁህ መስዋዕቲ ብዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከወፃኻ ምሕረት ምእንቲ ክትረክብ
ስሬት ሓጢኣት ለምን ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ እዳ ነቲ ካህንፅም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከነሓስየሎም ዝልምኖን ስማዕ ኣታ ሰብ ስርየት ሓጢኣትካ ትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ ባዕድ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣምእንቲ ከይተኣቱ ኣፍ ደጊኣ ተዓፅወልካ እያ መርዓዊኣ ብዝመፀ ግዜ ሕፅኢትን መርዓዊኣ ማዕፆ ትኸፍተሉ ትንምግቦ እውን ባዕዲ ግና ይተዋህበን እሞ ካብኡ ይጥዕምን እዩ ኣብ ግዜ ከብካቡ ስጋ ክብላዕ ፍፅም መግቢ ገይሩ ዝስውእ ዘመርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዕኡ ክሳዕ ዘለዓለም ዓለም ምስጋና ይኹን ኣሜን ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትውስ ንስኻ ኢኻ ብኣፍ ሓደ ወድኻ ኣብ ጎይታናን ኣምላኽናን መድሕናን ኢየሱስ ክርስቶስ ነቦና ጴጥሮስ ንስኻ ክውዒኻ ኣብ ርዛኸው እዚኣን ቤተ ክርስቲያነይ ካህንፃየ ናይ ስእላብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንኣኻ ክበካ እየ ምድሪ ኣሰርካዮ ኣብ ሰማይ ተኣስረ ከውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ከውኑ እዩ ዝበልካ ንስኻ ኢኻ ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ብፍልጠትን ዘይፍልጠትን ተበድሎ ጎይታና ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሓልዎመን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወሉ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ፃድቕ ንዓይኒ ባርያ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኸን ተበደልናካ ሕደገልና ናሕስየልና ስረየልና ይቕረበለልና ኦ እግዚኣብሔር ኣምላኽና ኦ እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈትሓና ናፃ ዝወፃናን ግበረልና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻን ፍትሓኒ ኦ ጎይታ ኣይርፍ ነብሲ ኣቡነ ኣንጦንዮስ ንብፃም ጳጳሳትና ኣቦመቃሪስን ኣባ ሽኖዳን ዘክሮም ኣምላኽና ንብዙ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰብ ስልጣንን ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ካብ ቆይሞም ንዘለዮ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦ ጎይታ ብቑና ሃይማኖት ፀኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር ኦ ጎይታ ንሳታ ግብርቲ ኳይማትከ ኣቡነ ኣርኣያ ስላሴ ወልደ ኣብ ክንፈ ሚካኤል በረከታ ኣብ ገብረ ጻድቅ ወለተ እግዚ ወለተ ሃይማኖት ንግስቲ ኣዜብ ውዳሴ ማርያም ሩታ ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መማሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካዓጥን ለወጢ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለኣለም ፈፂምና ከም ንርሓቅ ግበረና ኦ ጎይታ ፍቓድካን ድሌትካን ክንፍፅም ሃበና ስምና ምስ ኩሎም ቅዱሳንን ሰማይታትን መንግስተ ሰማያት ኣብ መፅሓፋ ይወፅ ሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን
ስም አብን ወልደን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽለላን ተቐድሰላን እዛ ሰዓት ዛዕለ እዚኣ ክንተረፍርሕያ እዛ ሰዓት እዚኣ ክንደይ ተሰምም እያ ሰላም እግዚአብሔር ምሳይን ምስ ኩልኹምን ምእንቲ ኩሉ ብጽሙናን ብፍርሃትን ቁሙን ጸልዩን ኩሉ ዘገብራ ለጻድቅ ወቶ ወዘያከብር ሰንበተ ይበልፈላሲ ዘገባበ እግዚአብሔር ይፈልጠኒኖም ኩሉ ዘገብራ ለጽድቅ ውእቱ ዘያከብር ሰንበተ ሃሌሉያ እመቦ ብስም ምእመናን ዘወዋ ብትግሪ እግዚ ቅዳሴ ወይሰ መጻሕፍተ ቅዱሳት ወይታገሰ እስከ ይፍየጽሙ ጸሎተ ወቅዳሴ ወይተመጠወም ቁርባን ይሰደድም ቤት እስማማሰነ ሕገ እግዚአብሔር ዋስታቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩነ ሐዋርያት ባብጥሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናን ህብስት ዘወረደ ሰማያት ወአብየ ሕይወት ለኩሉ ዓለም ጎይታ ነዚ ቁርባን ዝናኻ ንዘምፁን ዘክር ንኩሎም ኣብ ሰማያት ዘለኻ ኣስቦም ሃቦም በዝበለፀ ድማ ብዛዕለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣብኤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሑድን ሕቡእን ክቡርን ዘይመረትካ እሞኸም ተቐበል ኣባይቶም ካብ ኩሉ ሰናያትካ ምልኣ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹም መገጽካ ኣባይ ትምለስ ተቖጢኻ ካብ ባርያኻ ይትፈለ ረዳእ ኩነና ይትግደፈና ኣምላኸን መድሓኒን ኢኸሞ ሸለላ ይትበለና ኣውደጀ ችርየስ ኢየሱስ ክርስቶስ ወዲ እግዚአብሔር ሕያው ኣግየስማን ተስፋን ማመጠን ዓለትንን ኣሜን ክርስቶስ ኣምላኽና ዝህብስ ዝንስት ሓስባ ንስሬት ሓጢኣት ዝብኻ ክኸውን ብማንከዓተ ብኢድካውን ባርኽ ብሓይልኻ ቅዱስ መንፈስ ከኣጽንዕ ዝህብስ ዝንስት ሓጢኣት ዝብኻ ይኹን ጎይታ ኢየሱስ ክርስቶስ ኢየሱስ ክርስቶስ ሊቀ ካህናት ዮሴፍ ኒቆዲሞስን ብልፍቶታን ብሽቱን ከም ዝገነዝኻሞ ከም ሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚኣብሔር ኣምላኽና በረኻ ቁርባን ኣብኤል ተቐበልካ ኖ ኣብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ኣብ ደብረ ንኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ
كمون قدس سمك زقربني حتى باريخم وأن قرآن تقبل بجحت ياتيخون بزا عالم زم سنة وقف ديو لو من كل ساعة نزل عالم عالم እግዚአብሔር ቦሳያዩ ዝሩለኒ የብለይን ኣብሉ ምሻኻዩ ዕለኒ ናብ ዝዓርፈሉ ማይ መርሓኒ ንሱ ንነፍሰይ ይህዳ ምንዲ ስሙ ኢሉ ብመንገዲ ጽድቂ መርሓኒ በትርኻን ምርኩስቷን ይጸናንዓኒ ንስኻ ምሳይኻሞ ብሩባሩባ ደነሞት እኳ እንተኸድኩ ክፉእ ኣይፈርህን እየ ንስኻ ብቅድሚ ደስ ጽላተይ ማዲድ ሰርዓለይ ንርእሰይ ብዘይቲ ትለኽዮ ጽዋይ መልኢ ጅሩብ ኣሎ بحق سهل محرة بكل علم تسعبانية نبيت እግዚአብሔር ቃል ንዘላለም ድነብርየ ሃሌሉያ ምስጋና ንአብ ንወልድ ንመንፈስ ቅዱስ ይሁን ሎምን ሁሉ ሰዓት ንዘላለም አለ አሜን። ኦ ክርስቶስ አምላክና ናይ ብሓቂ ጎይታና ኣብቃና ናይ ገሊላም ፀውዖኻ ናመርዓ ዝኸድካም ዝባረካሎም እቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበን ከምግበሩ ሕጂ እውን ባርኮ አንጻሃየውን ኩለ ሰዓኒ ህይወት ነፍስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ አምላክና ኦ ኣብ ወልድ መንፈስ ቅዱስ ምሳና ኹን እውን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስርየት ሓጢኣትን ልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለኣለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ዝሓዘ እግዚአብሔር አምላክና ብሩኽ እዩ አሜን። ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ኩልና መስናን መንፅን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን። ዝሓዘ እግዚአብሔር አምላክና ብሩኽ እዩ አሜን። ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ኩልና መስንዕን መንፅን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን። ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ምስጋና ክብሪ ምስጋናን ይግባለም ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ትንጸልዩ እግዚአብሔር ዘለመንከ ኩሉ ይስማዕኻ ናይቲ በሩ ክርስቶስ ካህናት ዝኾኑ ናይ መልከ ጸደቅን ናይ ኣሮን ናይ ዘካርያስን ካህናት መስዋዕቲ ከም ዝተቐበለ መስዋዕትኻን ቁርባንካን ብሩህ ገጹ ይቀበለልካ ንበል አቡነ ዘበሰማያት ይቀደስ ስምካ ሰማይ ወምድማ ምድሪ ይኹን ንዕለት እንጀራና ሃበና ንአንስ በደሉና ወዶም ዝሓለግና ኣሎ በደሉና ናብ ሰማይ ንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ሕልናኺ ድንግል ኢኺ ስጋኺ ሓደ እግዚአብሔር ጌታ ሰራዊት ሰላም ስብዒ ካባላ ንብረት እዩ ፍረከርሰውን ምርዩ ኦም ተጸጋ እግዚአብሔር ኦ ፍስቲ ደስ ይበልኪ ሓጢአትና ሓድገልና ንፍቱ ወድኺ ኢየሱስ ክርስቶስ ምንታና ምሕረት ኣቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር ንኸነትካ ይሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ ኦ ጎይታ ንኸተድሕነኒ ስመር ንበል ሰለስተ አንሳብ ኣብዘት ዘለናዮ ብፍርሃት እግዚአብሔር ጸጥ ኢልና ንቁም አሐዱ ውእቱ
መንፈስ ቅዱስ ለእግዚአብሔር ኩልክሙ አሕዛብ ኩሎ ናት ምህረቶ ላዕሌነ ለአብ ወወልድ ወመንፈስ ቅዱስ ለመዓለም አሜን ሃሌ ለኩልከሙ አኩቶ ለገባርየ ሰናያት እልየ
እግዚአብሔር መሃሪ አቡሁ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናይ ነገር ንዝገበረልና ይቅረ በሃሊ እግዚአብሔር አቦን ጎይተናን አምላኽናን መድሓናን ኢየሱስ ክርስቶስ መመስክኖ ኣለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቕብናን ኣፅኒዕናን ክሳዕ እዛ ሰዓት እዚኣ እውን ኣብፅሒና እዩ ሕጁን በዛ ቅድስ ስዕለት እዚኣ ብኩሉ ዘመን ሂወትናን ብፍፅም ሰላም ክሕልወና ኣሃ እዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኦ ጎይታ ይቅረ በለልና ነመስግነካ ኣሎና ከመ ይምሃረነ እግዚአብሔር ወይሰሃላልየነ ኪርያ ዝንቶ ንስእለከ ወናሃስስ እምነ ሂሩትከ ኦ መፍቀር የሰብ ኦ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ደልለና ነዛ ቅዱስ ስዕለት እዚኣን ኩሉ ዘመን ሂወትና ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጉርን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ጥዕምን ዝሓይሽን ኣዘዘልና ተመነን ቅርቢትን ኩሉ ሓይሊ ፀላእን ክረግዝ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ኣይተእትወና ሓደ ወድኻ ጎይተናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮም ምሕረትን እቕረታን ምሳኻ ማዕረ ምሕቦም ዝኾነ መንፈስ ቅዱስን ምስጋናን ክብርን ፅንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም እግዚኦ ተሳለነ ለኩልክሙ ከም ብሓድሽ ኩሉ ንድሕዝ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ንልምኖ ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንትቶም መባእን መሲያትን ቀዳማያትን ኣስራትን ናይ መዘከርታ ምስጋናን ብዙሑን ውሕዱን ሕቡእን ግድን ዘቕርቡ ክቡን እናደለዩ ዝህብውን ዘይብሎም
ድሌተማ መንግስተ ሰማያት ይቀበለሎም ንኽእል ክብረ ስልጣን ዘለዎ እግዚኣብሔር ኣምላኽና እዩ። ዮ በእንተ ለያበውኦ መባ አምለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕወ መንፈስ ቅዱስ እውን ቃል ካብ ሰማይ ኣድዎ ዝወረድካ ናይ ህይወት ሕብስቲ ንስኻኻ ምእንቲ ድሕነት ዓለም ነብሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን ንምሕፀንና ኣለና ኦ መፍቀር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዚ ንፁህ ስጋኻ ከም ለውጦ ኣብዚ ጽዋዕ ዝተቀድሕ ወይኒ እውን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሩሩም ዝኾነ ሰማያዊ ኣቦኻን ምሳኻ ማዕረ መሕወይም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለኣለም ኣለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝበርኹ ፃሕሊ እዚ ኣንቢርና ኣለና መኑእዳውን ስጋኻ ከም ዝገነዙ ከም ኣደ ዮሴፍን ቀዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ዘለኣለም ኣለም ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ኣብ ልዕሊ ዝኾነ ይኹን ኣብ ልቡ ጢምን በጨልን ጭናትን ጽልእና ይሕድር ስጁዱ ለእግዚአብሔር በፍርሃት ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ቃል ማሕወይትን መድሓኒት ዝኾነት መከራ መስቀልካ ናማእሰርቲ ዝበተኽካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ወፊልካ መንፈስ ቅዱስ ሕድርካሎም ሓጢኣቶም ክሕደገሎም እዩ ሓጢኣቶም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ዓለም ዛ ሓጢኣት ከስርኑ ጎይታ ንስኻ ካብ ምሕረትካ ንልምን ደልና ኣለና ምንቲ ዞም ባሮትካ ሰቡእትና ነስና ቦታተይና ዴታተይና ሓዋተይና ሓተይ ምእንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ኩሎም ምእመናን ማእምንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብዝኾነ ምዝራብ ወይ ከዓ ፍልጠት ምሳር እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ለዋ መብቀል ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባረኸና ቀድሰና ናፃ ግበረና ንኹሉ ትኻን ፍትሓዮም ወለዋ ጎይታና ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ነቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ መውያ መንዞር መንፈስ ቅዱስ ኩሉ ሰዓን ዘላለም ነብሲ ኣቦታትና ኣቡነ ኣርያ ስላሴ ወልደ ኣብ ክንፈ ሚካኤል በረከተ ኣብ ገብረ ጻድቅ ወለተ እግዚ ወለተ ሃይማኖት ንግስተ ኣዝየ ውዳሴ ማርያም ሩታ
نبس كلهم سماعات نبسهم مسابحة وابرا مساقن يقومنا نبرلنا بزع ساعة زيادة قل خازلو كهنات دياقونات كلهم إيمانان نعين دخوم قاقل قال يخاون بعفت ثلث قدس أب ولا منفس قدس كبحات يا تفتحوا نصا زوطن يكونوا هواريات بالسرعوا بعف عن تقدس بيت كريستيان بعف عسرته وحمشت نبيات بعف عسرته قلت هواريات أقل قلت بزخون سبعا كلتنا ردتن مستر ملكوت بزتنا قال هواريان سمعت بزخونه بعف وانجيلا ماركوس أبون كبرن بزخونه بعف لك باباس قدس أويروس بعف قدس ديسكوروس بعف قدس أثناتيوس بعف قدس يوحنس أفورك بعف قدس كيرلس بعف قدس غرغريوس بعف قدس باسليوس أريوس الموقات أبنك يا بزتقابو ሃይማኖቶም ቅኑዕ ዝኾነ ብዓብ 310 ሸሞንተ ሊቃውንትን መቅደንዮስ ንምጓዝ ኣብ ቁስጥንጥንያ ብዝተጋቡ ብኣብ 150 ንስጥሮት ንምጓዝ ኣብ ኤፌሶም ዝተጋቡ ብኣብ 200 ሊቃውንትን ብኣብ ቅዱስ ሰማዕቲ ኣቡነ አንጦንዮስ ብኣብ ሊቃነ ጳጳሳት ኣቡነ መቃርዮስ ወኣቡነ ሲኖዳ ሓጥን ድኻን ምስኪን ዝኾንኩም ናተይ ቃል ብኣብ ማእሰርቲ ሓጢኣት ዝነጽሁን ሓራ ዝወፁን ይኹኑ ብኣማላድነት ኣዲና ቅድስት ድንግል ማርያም ናይ ስምካ ምስጋናን ክብርን ምሉእ ንኹን ሎምን ኩሉ ስእን ስሉስ ቅዱስ ንዘለዓለም ዓለም ኣሜን። እግዚአብሔር አመዋሉ ብዙሕ ሰላም ክህቦ ምንቲ መፍቀሪ አምላኽ መራሕ ሓጀርና ንለምን አሜን። ጎይታ ይቅር በለልና። እግዚአብሔር ፍርሃቱን ጥበቡን ክህቦ ምንቲ መኳንንትን ሰበ ስልጣን ንለምን አሜን። ጎይታ ይቅር በለልና። እግዚአብሔር ንነፍሲ ወከብ ዝጥዕሞን ዝሕሾን ድሌቱ ኣቐዲሙ ትሓስበሉን ትሓልየሉን ምንቲ ኩሉ ዓለም ንለምን አሜን። ጎይታ ይቅር በለልና። እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም እንቲ ክመልሶም እንቲ ብባሕርን ብየብስን ብኣየርን ዝነዱ ሰባት ንለምን አሜን። ጎይታ ይቅር በለልና። እግዚአብሔር ነናይ ዕለቱ ሲሳዮም ትሰርዓሎም እንቲ ጥሙያትን ጽሙዓትን ንለምን አሜን። ጎይታ ይቅር በለልና። እግዚአብሔር ፈጺሙ ትረዳድኦም እንቲ ሕዙናትን ድሆያትን ንለምን አሜን። ጎይታ ይቅር በለልና። እግዚአብሔር ከማእሰርቶም እንቲ ትፈትሖም እንቲ እሱራት ንለምን አሜን። ጎይታ ይቅር በለልና። እግዚአብሔር ነናብ ሃገሮም ክመልሶም እንቲ ምሩካት ንለምን አሜን። ጎይታ ይቅር በለልና። እግዚአብሔር ትዕድስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም እንቲ ዝተሰዱ ሰባት ንለምን አሜን። ጎይታ ይቅር በለልና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልእ ከሎም እንቲ ሕሙማትን ድውያትን ንለምን አሜን። ጎይታ ይቅር በለልና። እግዚአብሔር ናይ ዕረፍቲ ቦታ ክህቦም እንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንለምን አሜን። ጎይታ ይቅር በለልና። እግዚአብሔር በደሎም ከይሓሰበ ካብ ቁጣዑ ናብ ምሕረቱ ተመሊሱ ፍጹም ዋጋ ዕረፍቲ ክህቦም እንቲ ዝበደሉ ኣቦታትና ኣዴታትና ናሕዋትና ናሓትና ንለምን አሜን። ጎይታ ይቅር በለልና። እግዚአብሔር ዝናም ኣብ ዘድልየ ቦታ ከዝንም እንቲ ዝናም ንለምን አሜን። ጎይታ ይቅር በለልና። እግዚአብሔር ንኣፍላድ ክሳዕ ወሰኖምን ዓቕሞምን ክመልእ ምንቲ ማዕት ኣፍላድ ንለምን አሜን። ጎይታ ይቅር በለልና። እግዚአብሔር ንምድሪ ዝዘራእን ዝዕጸድን ክህባ ምንቲ ፍረ ምድሪ ነዘንበረከቱ ንልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ዘለመናዮ ኩሉ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን አሜን። ጎይታ ይቅር በለልና። መንፈስ ቅዱስ መንፈስ ቅዱስ በእምና ዛዕበ ጸጉ ክነዓቢ ኣብ መሰረት ነቢያት ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ተንስ እግዚኦ ተሳለነ
ክርስቶስ ስላውቀ ሰማያዊ ወመንፈስከ ቅዱስ ማህያዊ ስለመጻእከ ዋዳንከ ኦ እግዚአብሔር አምላክና ቀደም ቢል ባሪያኻ እያስወድነው የቅጽረ ኢያሪኮም ረፈስካ ከምኡ በቃይ በቃል ባሪያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መላእኽና ማእትዩ ኣብ ቅድሚያ ደው ኢልዎ ምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳሌ ካብ አንስቲ ብርኽቲ ኢኺ ክርስቶስ ወድኽ ለምንልና ኃጢአትና ሓልየልና ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አበይ ቀሲስ በቅዱስ ጸሎትካ ዘክረኒ እግዚአብሔር ንኽነትካ ያለዋ መስዋዕትኻን ቁርባን ካብ ምሩቅ ገጽ ይቀበለልካ ናይ መልገድ ቀርግና ያሩ ናይ ዘካራት መስዋዕት ከም ተቐበለ መስዋዕትኻን ቁርባን ካብ ምሩቅ ገጽ ይቀበለልካ ተንሥኡ ለጸሎት ሰላም ለኩልክሙ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘይፍቅሮን ብክልተ ወገን ድንግል ማሕደር መንፈስ ቅዱስ ካብ ዝኾነ ቅድስቲ ድንግል ማርያም ምውላዱ ዘይኣምን ዝበለን ጳውሎስ ከም ዝበሎ ክሳዕቲ ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 6 ከፍቅዲ 7 ክሳብ ፍጻሜ እታ ብዙሕ ግዜ ነቲ ኣብኣ ዝወረደ ዝናም ዝሰትየት ምድሪ ነቶም ንረብሓኦም ዝሓረስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትቕበል። እሾኽን ዳንዴርን እንተ ኣብቆለት ድና መርገም ኣብ ልዕሊኣ ዘንጠልጠለ
ጥቕሚ ዘይብላ ምድሪ እያ መወዳእታኣ ከዓ ምንዳድ እዩ ኣቶም ፍጡራተይ ሽሕ እኳ ከምዚ ኢልና እንተተዛረብና ብዛዕባኹም ዘጠራጥር የብልናን ነቲ ሰናይን ናይ ድሕነት ዘብፅሓኩም ነገርን ትፈልጥዎ ኢኹም ከመይ እግዚኣብሔር ነቲ ምእንቲ ፍቕሩ ኢልኩም ነቶም ቅዱሳን ዘገልገልኩምዎምን እተገልግልዎም ዘለኹምን ዝርስዕ ደፋዒ ኣምላኽ ኣይኮነን ነፍሲ ወከፍኩም እቲ ተስፋኹም ምእንቲ ክፍፀመልኩም ክሳዕ መወዳእታ ከምዚ ዝዓይነቱ ትድሃት ከተርእዩ ንደሊ ኣሎና ነቶም ብእምነትን ብትዕግስትን ነታ ተስፋ ዝወረስዋ ምእንቲ ክትመስልዎም እምበር ሃካያት እንተኮኑ ኣይንደልን ኢና ኣምላኽ ንኣብርሃም ተስፋ ክህቦ ከሎ ካብ ስሙ ዝዓቢ ዝምሕለሉ ካልእ ስለ ዘይተረኽበ ብሓቂ ክባረኸካን ከብዝሓካን እየ እናበሉ ብስሙ መሓለሉ ኣብርሃም ድማ ብትዕግስቲ ተጸቢዩ ነታ ተስፋ ረኸባ ሰባት በቲ ካብኦም ዝዓቢ ይምሕሉ እቲ መሓላ ከዓ ነቲ ዝተባህለ የጽንዖ ንኹሉ ምግውቶም ድማ ይድምድሞ ስለዚ ከዓ ኣምላኽ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ብድህዶ ከርእዮም ምስ ደለየ ብመሓላ ኣረጋገጸሎም እዘን ክልተ ዘይልወጣ ነገራት ማለት ተስፋኡን መሓላኡን ኣምላኽ ከዓ ብአን ክሕሱ ዘይከኣሎም ነታ ኣብ ቅድሜና ዘላ ተስፋ ንምውራስ ናብኡ ተማዕቂና ዘሎና ነቕ ዘይብል ምጽንናዕ ክንረክብ ኢና እዛ ተስፋ እዚኣ ናይ ህይወትና መልህቕ እያ ድልድልትን ጽንዕትን እያ ብመጋረጃ ሓሊፋ ከዓ ናብታ ውሽጣዊት መቕደስ እትበጽሕ እያ ኢየሱስ ድማ ከመዓርግ መልከ ጼዴቅ ሊቀ ካህናት ብምዃን ምእንታና ቅድሜና ኣብኣ ኣትዩ እዩ Hebrews chapter 6 verse 7 to the end. For ground that has drunk the rain that has often fallen on it and the produces and that produces vegetation useful to those in its cultivated for receives a blessing from God, but if it produces thorn and thistles, it is worthless and about to be cursed and will be burned to the end. Even though we are speaking this way, dear friends, in your case we are confident of your better things connected with salvation. For God is not unjust, he will not forget your work and the love you show for his name when you serve the saints and you continue to serve him. Now we want each of you to demonstrate the same diligence for the final realization of your hope, so that you won't become lazy but imitators of those who inherit the promises though faith and perseverance. For when God made a promise to Abraham, since he had no one greater to swear by, he swore by himself, I will most certainly bless you, and I will greatly multiply you. And so, after waiting patiently, Abraham obtained the promise, for men swear by something greater than themselves,
and for them a confirming oath ends every dispute because God wanted to show his unchangeable purpose even more clearly to heirs of the promise. He guaranteed it with an oath so that through his unchangeable things in which it is impossible for God to lie, we who have fled to refuge might have strong encouragement to seize the hope set before us. We have this hope like a sure and firm anchor of the soul that enters the inner sanctuary behind the curtain. Jesus has entered there on our behalf and a forerunner because he has become a high priest for everyone in the order of Melchizedek. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከምዝወረደ ከምኡ እውን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ፈዋሲሉያን ዘነሳይከ አክሊለ ወሰኒበያን ያድነሳተ በብዛት ወምሕረቱ በእንተ ስሙ ቅዱስ ተሳለነ ለኩልክሙ አምላክ ዘለዓለም ቀዳማይ እንዳሕራይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕካ ሓያል ብምኽራኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትሉን ልምነካ ኣለን ገጽካ ርኤና ማእኸልና ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና ኣጎይታ ንጹህ መስዋዕትን ነባበ ቁርባንን መንፈሳዊ ዕጣንን ናባኻ ከም ነቕርብ ግበረንልና ምስጋና ካብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊኡን ዝኾነ ሃዋርያ ቅዱስ ያዕቆብ ዝንገር ቃል እዚ እዩ። ጸጉኡን በረኸቱን ምስ ኩላህና ህዝበ ክርስቲያን ይኹን ኣሜን። መልእኽቲ ያዕቆብ ምዕራፍ 5 ካብ ፍቕሪ 12 ስጋእ ፍጻሜ። ኣብ ርእሲ እዚ ኣሕዋተይ ኣይትምሓሉ፣ ብምድሪ ኾነ ብሰማይ ወይ ብኻልእ ነገር ኣይትምሓሉ። ኣብ ትሕቲ ፍርዲ እግዚኣብሔር ካይትወድቁ ድማ እቲ እወኹም እወ እቲ ኣይኮነን ዝበልኩምዎ ከዓ ኣይኮነን ይኹን። ኣብ ማእከልኩም ዝጸበቦ እንተሎ ይጸሊ፣ ሕጉስ እንተሎ ይዘምር። ኣብ ማእከልኩም ዝሓመ እንተሎ ንመራሕቲ ቤተ ክርስቲያን ይጸውዕ፣ ንሳቶም ከዓ ብስም ጎይታ ብዘይቲ እናቐብኡ ይጸልዩሉ። እታ ብእምነት ዝተገበረ ጸሎት ድማ ነቲ ሕሙም ክትሕውዮ እያ፣ ጎይታ እውን ከተንስኦ እዩ። ሓጢኣት ገይሩ እንተኾነ እውን ክሕደገሉ እዩ። እምበኣርስ ምእንቲ ክትሓዊዩ ንሓድሕድኩም ንሓጢኣትኩም ተናዘዙ፣ ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ፣
ኤልያስ ከማና ሰብ እዩ ዝነበረ ዝናም ከይዘንም ጸሎት ገበረ 3 ዓመትን 6 ወርሕን ከዓ ኣብ ምድሪ ዝናም ኣይዘነመን ከም ብሓድሽ ድማ ጸለየ ሰማይ ከዓ ዝናም ሃበ ምድሪ እውን ፍረ ሃበት ኣቱም ኣሕዋተይ ሓደ ካብኻትኩም ካብ ሓቂ እንተረሓቐ ሓደ ከዓ እንተመለሶ ካብ ዘለኣለማዊ እቲ ሓጥእ ካብ መገዲ ጌግኡ ዝመለሶ ካብ ዘለኣለማዊ ሞት ከም ዘድሓኖ ብዙሕ ኃጢአት እውን ከድሕን ከም ዝገበረ ይፍለጥ። James chapter 5, verses 12 to the end. Now, above all, my brothers, do not swear, either by heaven or by earth or with any other oath. Your yes must be yes, your no must be no, so that you won't fall under judgment. Is anyone among you suffering? He should pray. Is anyone cheerful? He should sing praises. Is anyone among you sick? He should call for the elders of the church, and they should pray over him after anointing him with olive oil in the name of the Lord. The prayer of faith will save the sick person, and the Lord will raise him up. And if he has committed sins, he will be forgiven. Therefore, confess your sins to one another and pray for one another, so that you may be healed. The intense prayer of the righteous is very powerful. Elijah was a man with a nature like ours, yet he prayed earnestly that it would be not rain. And for the 3 years and 6 months it did not rain on the land. Then he prayed again, and the sky gave rain, and the land produced its fruit. My brothers, if any among you strays from the truth and someone turns him back, he should know that whoever turns a sinner from the error of his way will save his life from death and cover a multitude of sins. ኣቱም ኣሕዋተይ ዓለምን ፍትወቱን ኩሉ ሓላፊ እዩ እሞ ነዛ ዓለምን ኣብዛ ዓለም ዘሎን ኣይትፍተው። ቅዱስ ዘሎዘ ለጸሎት እግዚኦ ኣምላኽና ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ዋርያ ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብየ ሃብቲ ጸጋኻ ዝሃብካዮም ዘይምርመር በዚ ምሕረትካ ክሳዕ ወሰን ዓለም ከሰምሩ ሰደድካዮም ንስኻ ኢኻ ጐይታ ንሕና እውን ርሰሙን ብፅሒቶምን ምምራት በቕዓና ትገብረና ንልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ወቀባእ ለቤተ ክርስቲያኑከ ቅዱስ
انت سررك بنتياهم وبارك لايلا باق امريتك وابزها لذاتي اصد وين انت تكلكا بيمانك قدوس بيسوس كريستوس زغزينا زبط لك مسليو ومثل قدوس منفس سبحات ويهزي ازياني وزلفن والعالم عالم መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያቱ በረኸቶምን ረድኤቶም ምስ ኩልና ህዝበ ክርስቲያን ምስለ ነብሳት ኣግብርቲ ዋይማት እዩ ኣቡነ ኣርያ ስላሴ ወልደ ኣብ ክንፈ ሚካኤል በረከተ ኣብ ገብረ ጻድቅ ወለተ እግዚ ወለተ ሃይማኖት ንግስቲ ኣዝየ ውዳሴ ማርያም ሩታ ነብሲ ኩሎም ሰማዕታት ኤርትራ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 27 ካብ ፍቕዲ 6 ክሳብ 15 እቲ ሓለቓ ሚእቲ ኣብኣ ናብ ኢጣልያ እትኸይድ ካብ እስክንድርያ ዝመፀት መርከብ ረኸበ እሞ ናብኣ ኣስቀለና ብዙሕ መዓልቲ ገፈፍ እናበልና ተጓዓዝና ብጭንቂ ድማ ኣብ መንፅር ቀኒዶስ በፃሕና ናብኣ ከይንቐርብ ንፋስ ምስ ከልከለና ከዓ ንቀርጤስ ከውልና ጌርና ብመንፅር ሰሎሞን ሓለፍና ብብዙሕ ጭንቂ ፀግዒ ፀግዒ ምስ ሓለፍና ኣብ ጥቓ ከተማ ላስያ እትርከብ ፅብቕቲ ወደብ ናብ እትበሃል በፃሕና ከምዚ ኢሉ እውን ብዙሕ ግዜ ሓለፈ እቲ መዓልቲ ጾም ምስ ሓለፈ ብመርከብ ምጓዓዝ ዘፍርህ ስለ ዝኾነ ጳውሎስ ከምዚ ዝስዕብ እናበለ ምኸሮም ኣቱም ሰባት ጉዕዞና ንመርከብን ፅዕነትን ጥራይ ዘይኮነስ ንህይወትና ብዙሕ ጥፍኣትን ጉድኣትን ከም ዘስዕብ እርኢ ኣለኹ እቲ ሓለቓ ሚእቲ ግና ካብቲ ጳውሎስ ዝበሎ ዘረባ ነቲ መራሕ መርከብን ነቲ ዋናኣን ዝያዳ ይኣምን ነበረ ኣብታ ወደብ ምኽራም ዘይጥዕም ስለ ዝነበረ መብዛሕትኦም ካብኡ ክነቕሉ እንተተኻኢልዎም ከዓ ናብ ፍንቄ ክኸርሙ መኸሩ ንሳ እታ ናብ ደቡባዊ ምዕራብ ሰሜናዊ ምዕራብን ኣቢላ እትርኢ ናይ ቀርሴስ ወደብ ነበረት ህዱእ ንፋስ ደቡብ ምስ ነፈሰ ከዓ ከም ሓሳቦም ዝኾነሎም መሲልዎም መልህቅ ኣልዒሎም ብፀግዒ ቀርሴስ ሓለፉ ሽዑ ከዓ ብዙሕ ከይደንጎየ ሰሜናዊ ምብራቅ ዝበሃል ህቦቡላ ንፋስ ካብታ ደሴት ተላዕለ ነታ መርከብ ደፊኡ ምስ ወሰዳ ከዓ ንሳ ነቲ ንፋስ ክትቃወሞ ስለ ዘይከኣለት ስዲ ትኺድ ሓደግዋ Acts chapter 27 verses 6 up to 15 There the centurion found an Alexandrian ship sailing to Italy and he put us on board. When we had sailed slowly many days and arrived with difficulty off Scindia, the wind not permitting us to proceed, we sailed under the shelter of Crate of Salmon. Passing it with a difficulty, we came to a place called Fair Havens, near the city of Lasea. Now, when much time had been spent, and the sailing was now dangerous because the fast was already over, Paul advised them, saying, Men, I perceive that this voyage will end with the disaster much loss, not only for the cargo and the ship, but also for our lives. Nevertheless, the centurion was more persuaded by the helmsman and the owner of the ship than by the things spoken by Paul. And because the harbor was not suitable to winter in, the majority advised to set sail from there also. If by any means they could reach Phoenix, a harbor of a Crete opening towards the southwest and the northwest, and winter there. When the south wind blew softly, supposing that they had obtained their desire, putting out to sea,
they sailed close by Crete, but not long after tempestuous headwind arose, called Cyclone. So when the ship was caught and could not head on to the wind, we let her drive. ናይ እግዚኣብሔር ቃል መልእ ዓበየ ተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ቅዱስ ቅዱስ አንተ አምላክ አብ ዘኩልኩ ቅዱስ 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 አንተ ወልድ ዋሕድ አንተ ቅዱስ አንተ ወእግዚአብሔር አምላኽና መስዋዕቱ አቦና አብርሃም ተቀበልካ ኣብ ክንዲ ይስሐቅ ወዲ በጃኹም በጊ ዓዳሊኻ ዘወረድካሉ ኦ ጎይታ ከምኡ መስዋዕትናን ዝመዓዝ ዕጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላእኸልና ካብ ኩሉ ፅዩጨን ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድመ ናይ ፅናኻ ምስጋናኻ ነገልግል ዝበቓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና ተንስኡ ለጸሎት ለኩልክሙ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ልዩ በእንተ ሰላም ቤተ ክርስቲያናት ቅድስ ጉባኤ እንተ ሐዋርያት ርትዕት በኀበ እግዚአብሔር አሜን። ኦ ጎይታ ነፍሲ ኣብነ አንጦንዮስ ዓረፍ ኣብ መንግስተ ሰማይ ድማ ምስ ጻድቃን ኣሕድሩ ሓላው ከም ዘይብለን ኣብ ኣጊዕ ከይንኸውን መንጣል ተኹላ ዲያብሎስ ከይበታትነና ኸባንያት ተፈለመ መናፍቃን ድማ ከይሳለቁና ኣብ ክንድኡ ሓላው ርኅሩኽ ኣብ መንበሩን ብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመይ ያዕርፍ ይርሲ ነፍሰ በሰላም ወይእሲም ለነ ሂየንቲሁ ኖላዊ ሄሮዋጭ አብዲ በመንበሩ ጎይታ ንማሕበርና ዘክረሙን ባርኮምን ቅዱስን ብፅትን ዝኾነት ብዘይ ምስነኻልም ዘይምቁራፅን ፍቓድካ ክገብሩ ጸጋኻ ዓድሎም ብቕንዕታ ብቕንዕታ ሃይማኖት ዘዕረፉ ቦታትና ናዴታትና ንኣሕዋትና ንሓትና ዘክር ቤት ጸሎትን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻ ብድሕረና ንዝመፅእ ትውልድን ጸጋ ሃበና ክሳዕ መወዳእታ ዓለምን ሰላም ሃብ ጸልዩ በእንተ ማሕበርነ ወጭበተ ለኩልነ አሜን። ጎይታ ኣምላኸይ ተነስተንሰ ጸላትኻ ይበተኑ ቅዱስን ብሩኽን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብር በረኸት እልፍን ኣይለፋትን ትእልፊት ኣለፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ምስኡን ምስ መንፈስ ቅዱስን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ድሕነት ልምነልኪ ክብሪ ዝተመላኺ ቅዱስ ኩሉ ግዜ ድንግሎላይት ኣምላክ ኣደ ክርስቶስ ደስ ይበልኪ ወዲያትና ክዓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርገልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና ወድንግል ማርያም ቅድስን ንጽሕትን ወላዲተ ኣምላክ ደስ ይበልኪ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምነልና ሓቅኒ
ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ወናማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ በዓልቲ መታዓረቒ ዝኾንኪ ምሕረት ገሩ ሓጢኣትና ምእንቲ ክሓድገልና ክዝክርና ልምነክ ኣሎና ክርስቶስ ከመ ይስራኤል ናታዊነ ለሚካኤል ወዓለ ሰማያት ለማርያም ዳዊት وملك العون اسمه برهان عليه وعسر لا زكرياس راسم قبل وبك ما نقرأ وأرون قائل كلام يعرف تنفريا يسجل
ቅድስት ድንግል ማርያም ተወልደ ኦ ጎይታ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ስለጠምቀ አበሰይት መስቀል ተሰቀለ ኦ ጎይታ የወለደና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አሳታይ ዋዕቲ ካብ ምውታን ተመሊክተሰ ብምስጋና ናብ ሰማይ ተዓረገ ኣብ የማን ኣቦኡ ዝተቐመጠ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ ይረኽበለና ምስጋናና ምስጋና ንወድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም ኣሜን ኣሜን ይኹን ይኹነና ቅዱስ ዘእግዚአብሔር ያሃሉ ምስለ ኩልከሙ ለአምላክነ ህልና ልበክሙ ሰማያት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ጎዝብ ካብ መዕቀብ ጻልማ ዘውፃእኻና ዘይርከብ ብርሃን ከዓ ፀጋኻና ነቶም ባኻ እናመን ካብ ማሰርቲ ፈቲኻ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራም ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየና ፈሪጡ ፍቓድ ይበና ብዘይ ምጥርጣር ክንፅዎ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ሰምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና በኣኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪን ለምጻማት መንጽሔ ብሕማም ተታሕቲ መሕወይ ንፀማማት ወስኸንካዮም ንሞት ዘለፎ ንጸልማትካ ኣሳቀዮም ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ ብምድብ ፍታዊ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብሲ ዝመለስካ ንስኻ ኢኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእክቲ ዝፈጠርካ በኩሉ ገጽ ዓለም ንምድር ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ
نزز بسر كان نسخة مسكوني خاسم كان مستنكري أو قويتا من تزنحنا بارز كان ودسك لنا أنا زودس بس كان أنصار ساقجينا بخانا قربان لنا زي الوطنات كامنة أبكانا بوخا ما سرت ما تكن صار قبر كانا كبس مرحة قونو نتم باخا زامنو كن علنا زاب كان سغاخا نقول حال السلام منفسكم رقص أبكانا زي فتاكم فتاة دمام ساب بخا فقر قبر كالنا أما خلنا خن كاد معرك كانا قويتانا تمدل من خاسم عيام او قويتا زم ان لمنكاونا نكسساب غزي خسساب لعل صلاينا دعوتها بنا كم تلات صلاكن حلو زي قارص صلوتها بنا او زلامناك سمعن ببلتا صنانا زغتا مات كا تقبل بحطيات نرخص فرت كان صحنا عايش على بنطفات ملساب بيت ما سرتن زلو وادحن او قويتانا املاخنا امبرخ من قسنات كايمن كلنا تصقعو خنانا اسم لك እግዚኦ አምላክ እነ መንግስት ብሩኡ ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና أملاخنا نعرقو زلنا مسوات دما بقدميخا قبول كوينو سخات تخبرلو نحنا دما أملاخنا قز كان ريقلو قبرلنا صومنا نبوتاتنا هارياتكم تقبل كاللوم نعنا دما تقبللنا مع زورر محرز زورر نعنا دما مقد نسحا زاد حز صومن صلة سبعيا قبرلنا أب حمام زلو فوسلنا بحزن زلو سانا نعلنا تجنقهم زلو رهو اللوم تميم زلو نسعلنا بسقاب نفس التعاطف تعالنا نعنا دم أملاخنا كم حرت كمبر لنا يتغيدنا ودسام مودات وانت تصبق ايمو مودات كلنا تصبق لنا نفساتك برتقائماتك أبونا أرعيا سلاسي وال كاية البركة أب قبر صادق ولا تأجزي ولا تهايمانوت نقص عزيز وداس يا ماريا سمعتات إرترانا نفس عرفت هبلنا خمتنا هوريا الزمهار كايوم أب سمايات تنبر أبونا ندبلنا نتوى كالنا سمايات تنبر أبونا كاي كدس من سخاد أركان لا سماي ومدما مليغو نعلى ذكرانا بينا بنا نحنا نزبدلنا بدلوم كمسحدقنا اللوم بدلنا بسرعنا لقلنا ككل فارنا ننبر عفتنا يدلنا نكست حيل كبر زلالنا كايما وفي مريم نقدس جبريل ملاك سلام لك الله بحلنا في تنقلخي بسقاخو نقلخي عدك زيامين فوق سراوي سلام لك الله نسغير ونستبرغي ركر صوم برغيو أم تنسنكا زيامين مستخير أوف سيدي داسي بلكي حاجاتنا في حقنا نفلتو ودخي يسوس كريستوس من تانا نعرف يا زت ملاخي او دنقل مريم دسيبل سيبلكي سيبل أدينا لمن لنا يسوس كريستوس قدوس نعب نولد منفذ قدوس كبر مسكانا يكون لهم من كل ساعة نزل عالم
لكل እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክብሪ እዚሃት ነቢያትን ጻድቃን እንደለይ ግና ከዓ ይረኣዩ ነዚ ንስኻትኩም እትሰምዖ ዘለኹም ክሰምዑ ደለይ ግና ከዓ ይሰምዑ ናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣይዛንኩም ብፅሓት ዘልካዮም ንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ኦ ጎይታ ካባኻ እንደልዮ ክንረክብ ኣብ እንጽልየልን እልምነልን ግዜ ክንዝክሮም ዘኩርናን ዝበሉና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ዓይርፎም ንዝሓንበቑ ጥፋዊ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስሒ ንስኻ ስለ ዝኾንካ ምስጋና ክሳዓርያም ንቕርብ ኣለና ንዘለዓለም ዓለም ዘይገለብቦ ለሰማይ በደመና ዋስተዴሉ ክረምተ ለምድር ዚያበቁል ሳይረ ውስተ አድባር ነቲ ንሰማያት ብደመና ዘድወልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳን ንዝምህለሉ ጨጫዊት ኳኻትን ዝምድብ ዘምሩሉ ዘይገለብዎ ለሰማይ በደመና ወያስተንድየሉ ክረምተ ለምድር ዘያበቁል ሳይረ ውስተ አድባር ለሰማይ በደመና ወያስተንድየሉ ክረምተ ለምድር ዘያበቁል ሳይረ ውስተ አድባር
ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዜን በብሰዓቱን ብምፍራህ ብምንቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሕናን መፍቀር ሰብ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ክሳዕ ወሰነ ዓለም ሰደድካዮም ንንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውዩን ካብ ዓለም መቐዲሙ ዝረበረ ሕቡብ ምስርካን ዝለኣካዮም ንስኻ ኢኻ ሕጂኻ ጎይተና ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናን ሓይልናን ዓይንት ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሚሰና ፍራብ ሂወትና ክበር ባርከና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለወና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አመስግኑ ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ ወልድ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ ቁሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልከ ቅዱስ ዘዜነወ ሉቃስ ቃለ ወልደ እግዚአብሔር
ወንጌልካ መርሓና ብቃልካ ብኣብርሃልና ጎይታ ቃልካ ወንጌልካ ሰሚዕና ንምግባር ኣብቅዓና ሰላም ካብዝሓልና ጸሎትናን መስዋዕትናን ተቀበለልና ንጽድቀሉ ኣእምሮ ዓድለና ንሃገርና ንህዝብና ንጎረባብትና ሰላምካን ረድኤትካን ኣውደና ዘለና ሃገርን ሰላም ካብዝሓላ ዝሓለፈ መከራ ኣክሊልካ ብዓይኒ ምሕረትካ ጠምተና ጎይታ ዝናብ በረኸትን ዝናብ ጠልን ኣብቲ ዘድሊ ትብራ ብዓቐን ብዳት ከተዝንብ ድማ ንልምነካ ኣለና تأثير فتح لنا فحيلم زلوا كبلنا تميم زلوا يدكايد برخ زرق حلهم فحيلم زلوا كبهم نمتو باروتكا أبونا على سلاسي ولد أب كنف ميكائيل بركة أب قبر صادق ولا تكزي ولا تايمانوت نقص أزيب وداسي مريم روتانا بسغلهم سماعات قنت منقص سماع عرفنا نزحجن مستنع من فسكاس لدلنا نبل أبونا زم سماعات أب سماعات نبر أبونا سمكا يقدس منقص غادمسا واركا غمتا بسماعي كومو دمام مزريقون نعلة تنقيرانا لو محابلنا نعز بدلنا بدلهم كم زحادقنا لهم بدلنا نوسانا حدقلنا كفوان حنا نمبر فتنا يتدونا منقصتين حايلين كبر نزل عالم ناس قايم مؤمن هدينا أرسل مريم مناقش قبريل ملا سلامتا سلام لك الله بحلنا غدن قليخي سقاهون نقليخي هدق زيابير قيتا سراوي سلام لك الله سخوان سبرق ديخي فرما حتنكم برقي وهو ملتسقا زيابير مساخي وهو فسد اللاسي بركي هادي عدنانا حاد قلنا فتوى دخيس كرسوس من تانا نهرت لمن النامين ወንጌል መንግስት ጽድቁን ተበስር ወፈየኒ ወፈየካ ኣለኹ ሆየ ዲያቆን ሰማያት ቅሪባያሞ እመኑን ተነስሑን ኣብ ልጅ ጭርየስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 8 ካብ ቁፅሪ 1 ክሳብ 21 ድሕሪዚ ድማ ኮነ ንሱ መንግስቲ ኣምላኽ እናሰበኸን እናኣበሰረን ፍቕደ ከተማታትን ዓድታትን ይዘውር ነበረ። እቶም 12 ከዓ ምስኡ ነበሩ። ካብ ርኩሳት መናፍስትን ካብ ሕማምን ዝሓወያ ሓያሎ ኣንስቲ ድማ ነበራ። 7 ኣጋንንቲ ዘውፃላ እታ መግደላዊት ትብልዋ ማርያም፣ ሃና ሰበይቲ ኮዛ፣ ኣዛዝ ቤት ሄሮድስን ሱሱና ከዓ ብገንዘበን ዘገልግለኡ ካልኦት ብዙሓት እውን ምስኡ ነበራ። ብዙሓት ህዝቢ ምስ ተኣከቡ ከዓ ፍቕዳ ከተማታት ናብኡ ምስ መፁ ብምስላ ከምዚ ኢሉ ተዛረበ። ዘራኢ ዘርእዩ ክዘርእ ወፈረ። ክዘርእ ከሎ ድማ ገሊኡ ኣብ ጥቓ መገዲ ወደቐ። ተረግፀ ዓዋፍ ሰማይ እውን በልዖ። ገሊኡ ከዓ ኣብ ከውሒ ወደቐ። ምስ በቆለ ድማ ጠሊ ስለ ዘይነበሮ ንቐፀ። ገሊኡ ናብ ማእኸል እሾኽ ወደቐ። እቲ እሾኽ ምስኡ ዓብዩ ሓነቆ። ካልእ ከዓ ኣብ ፅቡቕ ምድሪ ወደቐ። በቆለ 100 ከዓበት ድማ ፈረየ። እዚ ምስ በለ ትሰምዕ እዝኒ ዘላቶ ይስማዕ ኢሉ ጨደረ። ደቀ መዛሙርቱ ከዓ እዚ ምስሊ እዚ እንታይ ማለት እዩ ኢሎም ሓተትዎ። ንሱ በሎም ምፍላጥ ምስጢር መንግስቲ ኣምላኽ ንኣኻትኩም ተውሂብ ኣሎ። ንኻልኦት ግና እናረኣዩ ምእንቲ ከይርእዩ እናሰምዑን ከየስተውዕሉ ብምስላ እዛረቦም ኣለኹ። እቲ ምስላኡ እዚ እዩ። እቲ ዘርኢ ቃል ኣምላኽ እዩ። እቶም ኣብ ጥቓ መገዲ ንሳቶም ዝሰምዑ እዮም። ድሕሪቲ ምእንቲ ከይኣምኑን ከይድሕኑን ኢሉ ሰይጣን መፂኡ ነቲ ቃል ካብ ልቦም ይወስዶ። እቶም ኣብ ከውሒ ንሳቶም ንቃል ምስ ሰምዕዎ ብሓጎስ ዝቕበልዎ እዮም። እዚኣቶም ግና ንግዚኡ ደኣ እዮም እምበር ሱር የብሎምን፣ ብግዜ ፈተና እውን ይጠልሙ። እቲ ኣብ እሾኽ ዝወደቐ እዚኣቶም እዮም። ምስ ሰምዑ መገዶም ከይዶም ብሓልዮትን ሃብትን ጣዕሚ ንብረትን ይሕነቑ እሞ ፍረ ኣይፈርዩን።
እቶም ኣብ ጽቡቕ ምድሪ ድማ ነቲ ቓል ሰሚዖም ኣብ ክንዲ ኣብ ቁኑዕን ጽቡቕን ልቢ ዝዓቕርቦ ብትዕግስቲ እውን ፍረ ዝፈርዩ እዮም። ንመብራህቲ ኣብሪሁ እቶም ዝኣትዉ ብርሃን ምእንቲ ክርእዩ ኣብ ቅባሚ ቀንዲል ይሰቕሎ እምበር በቕሓ ዝኸድኖ ወይስ ኣብ ትሕቲ ዓራት ዘንብሮ የልቦን። ዘይግሃድ ሕቡእ የልቦን እሞ ዘይፍለጥን ናብ ግልፂ ዘይወፅእ ስውር ከዓ የልቦን። እምበኣር ንዘለኣለም ክወሃቦ እዩ ነቲ ዘይብሉ ግና እታ ዘላቶ እምበኣር ንዘለዎ ክወሃቦ እዩ ነቲ ዘይብሉ ግና እታ ዘላቶ እትመስሎ እኳ ካብኡ ክትውሰድ እያ እሞ። ስለዚ ከመይ ገርኩም ከም እትሰምዑ ተጠንቀቑ። ኣዲኡን ኣሕዋቱን ድማ ናብኡ መፁ። ብምኽንያቱ እቲ እኩብ ህዝቢ ግና ክረኽብዎ ኣይከኣሉን። ኣዴኻን ኣሕዋትካን ክርእኻ ደልዮም ኣብ ወፃኢ ደው ኢሎም ኣለዉ ኢሎም ነገርዎ። ንሱ ከዓ ኣደይን ኣሕዋተይንሲ እዞም ነዚ ቓል ኣምላኽ ዝሰምዕዎን ዝገብርዎን እዮም ኢሉ መለሰሎም። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃል ቅዱስ ወንጌል መኑ ይመስል ኢየሱስ ክርስቶስ ንዑስ ክርስቲያን እግዚአብሔር ኣምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ጠፈ በጊዕ ናብኻ ክመልስ ናብ ዓለም ሰደድካዮ መምህርና ናብዚ መፍሪ ቁርባና ብንቐርበሉ ግዜ ብሓጢኣን ድሕሪት ከይንምለስ ናባኻ ንልምና ኣሎና። ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን። ኦ ነዛ ባሪና ዝፈተኻያ ኦ መፍቀር ሰብ ድግምና ካብ ርራይኻ ንልምን እንደልና ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ነገልግን ኣገልገልትኻን ንኩሉ ህዝብኻን መፈራረዲ ከይኮነና ንምድሓና ንመደምሰስ በደልናን ብንዝላልነት ሰራሕናዮ መሰስሪ እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ቅዱስ ኣን ዘለዓለም ዓለም ተንስ
ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻል ንምን እንደልና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስት ቤተ ክርስቲያን ዘክር ድዩ በእንተ ሰላም ቤተ ክርስቲያን አሐዚ ቅድስት ጉባኤ እንተ ሐዋርያት ርዝይት በሃበ እግዚአብሔር ምስለ ደጊምና ኩሉን ዝሕዝ እግዚአብሔር ኣቦ ጎይታ መድሓኒናን ኢየሱስ ክርስቶስ ነፍሲ ኣብነ እንፀንዮስ ኣብ ቅዱሳን ቅዱሳን ነፍሲ ከዕርፍ ኣብ ቅዱስ ምስ ቅዱሳን ንክፅንብሮ ንልምኖ ኣለና ንዓና ድማ ሓላዊ ከምዘይብለና ባጊኣ ከይንብተን ኣብ ክንዱ ሕድሕሪ ሓላዊ ኣብ መንበሩ ከንብረልና ምንቲ ጳጳሳትና ኣባ መቃርስ ኣባ ሴነዳ ንልምነካ ኣለና ንሃብተ ክህነት ካብኣቶም ዝተኣመን ዝተቐበልዎ ኣገልግሎቶም ክሳዕ ዝፍፅሙ ብዙሕ ፀጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመያ አይረፍ እግዚእ ነፍሶ በሰላም ወይሲም ለነ የንቴሆ ኖላውየር ዋቃብየ ዲበ መንበሩ ዘሃገረ አባየ ኤርትራ ወዲበርስ ሃገረ አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎም የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚኦ ለኩል ምስለ መንፈስከ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ኣብ መፍቀር ሰብ
كابر كان لمن دلنا لنا أقويتا نمحبرنا ذكر مبارككم صليوا ببزازي بيت كريستيان قدس ومعبرنا واستيسا بزي مسكورات بزي مسك خالن قدسنتن فقار قبر صقا هابهم بيت صلاتن بيت نصنان بيت برختن دما قبرم نعنا نبارتك هوانا ندحر نزمصون سنا نزل علم سنا مو الهاب املاخي تنسمو صلاه غيبتنو قدسن برغنسم قصلو سبات كابت مسكاير حزوها كنا كل غزي ببرخه الفن الافاتن تلفيت الافاتن برخات تكون بحد ودخا مسؤون مس منفس قدسن مسغانا صنعتن بوزلكا لو من كل ساعة نزل عالم عالم نبلك ولنا بتباب ارزع بهير ጸሎት ሃይማኖት ባህሩ كل زعل سماي بحال الويتا بيسوس كريستوس على القيد بدرة مزولو بزوانا ولا ورنا من كابران سرابران كاوحكي عملا سرابان بلا زوالن برفتو ذيكونا بملكوتو بزعب معرز وانا كله زفترة زي كاوغنا عبز مدري زلو يقول ويزعب سمعي زلو من ابد تفترة يقول من دانا من تسر من ترهتنا كاب سمايات زورد بمنفس قدوس كاب قدس لنقل مريم سيقا لبس سب كونه سب خيلو نما بزمن بيتناوي بيلاطوس من دانا تسغل حمم مكرا مسكر تقبل موت تغبر اب قدوسان مصاحفتي خمسة صحفة مبتا سمعتي كموتا تفري تنسى بخبري نفس محرقة أبي ما نبو تمتا كم عدش نيوان نموتان كفرد بخبري خمتيو ننقصون مودا يبلون ويتان معوين بزغنة كواب سرطة منفس قدس ونامن مسابن ولدن نزقدلون نمسجنون بنبيان تزاربيو لعدو خلو نهواريات قواي بزغنة بحاتي قدس بيتا كريسيان آمن نلقت حاتيات بحاتي تمكت نامن تنسايا موتان نزل عالم عالم زمت لي ود تسبح نقبر سيفو تنسايا موتان دائما للعالم على زخونه كاب قربان يكبر نسو زي كونه قنا يقرب نسيطان سراويتهم بطلال وملكوت حوين كي ندداب لبوك إما قلن أبحلن أول زموتن كالا حساب زلو أيقرب إذا كاب سقاو رسحات كم تنصحكو كم دما كابناي كلكم حاتيات نصوية دفيركم أمناي كرسو سقان دمن تغربكم كاب مغباركم حلفنا تيبلين حاتياتكم بغزارسكم يزم لسنبر بنصحنا كونكم تذكركم أنا كاب حاتياتكم نصوية ندويتانا يسوس كريستوس كم زغطعون عمل لكم جشك على لن يرد
أبتني بركات مرجم أبتني حجة الزيابير وانت أبتني حجة حاتيات وانت بالزيابير جهنم مسات رقبليو ጎይታይን አምላኸይን ግባር ስርዓትን ዋብ ሰላምን ፍቅርን ክብዕልናን ቂምን ቅንዓትን ስጋ ፍትወትን አርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ዘስመርኻ ቅዱሳን አገልገልትኻ ጽመር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ትገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ እግዚኦ ተዛለነ ለኩል እግዚአብሔር አብየ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት ዝፈጠርከ ቀደም ቅንዓት ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኩላ ምድር መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ሰላም በምድር ስምረቱ ለሰብ ሰላም ስምረቱ ጎይታ ኣብ ልቡ ኩላትና ስምረትካ ምላል ካብ ኩሉ ርክሰትን ዕብዳንን ካብ ኩሉ ቂምን ቅንዓትን ካብ ኩሉ ሕስም ምግባርን ሞት ካብ እታምፅም ዝካርከውና እንፅሓና ንኩልና እውን ብመንፈሳዊ ምስዓም ንሓደ ሕድና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ሳሚሁ በቤናዚክሙ በአምሃ ቅድሳት አምላክ የለዋነ ከመነታማ በበየናቲነ ይቅረበልስራብትና ናይ ይቕረታ ሰላምታ ንላወጥ ወንትመጦ እንበለ ኩነን የእምሃብትከ
ቅድስት እንተ ይእቲ እንበለ ሞት ሰማያዊት ብዘይፍርድ ካብ ዝኻኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ናይ ደሴት ቆጵሮስ ኤጲስቆጶስ ቅዱስ ኤጲፋንዮስ ዝደረሶ ናይ ቁርባን ምስጋና ጸሎትን በረኸቱን ኦ እግዚአብሔር ነፍሲ አቡነ አንጦኒዮስ ሙሳን ጳጳሳትና በመቃሪስና ባሽነዳን ይኹን ንሃገርና ኤርትራ እነዛ ዘለና የሃገርን ድማ ብሰላም ብረድኤትን ሓልወልና ምስለ ነፍሳት አክብርቲ ጓይማቲከ አቡነ አርአያ ስላሴ ወልደ አብ ግንፈ ሚካኤል በረከተ አብ ገብረ ጻድቅ ወለተ እግዚ ወለተ ሃይማኖት ንግሥተ አዜብ ውዳሴ ማርያም ሩታ ምስለ ኩሎም ሰማዕታተ ኤርትራ ለዓለመ ዓለም እግዚአብሔር ምስለ ኩልክሙ መንፈስከ ክትቦ ለአምላክነ ይደሉ አልባቢክሙ ብነ ሃበ አብ የውእቱ እግዚአብሔር በእበዩ ቅዱስ በቅዳሴሁ እኮተ በአኮቴቱ ወስቡ በስብሃቲሁ እግዚአብሔር በአብ መለኽነቱ ዓብይ እዩ ብቅዳሲኡ ቅዱስ ብምስጋንኡ ምስጉን ብጉርማኡ ከዓ ክቡር እዩ ካብ ዝነጀው ዘይብልዎ ጥንታዊ እዩ ክሳዕ ሎሚ ዘይብልዎ ማእከላዊ እዩ ክሳዕ ኣብዚ ዘይብልዎ ዳሕረዋይ እዩ ንህልውና ኣጥንቲ የብሉን ንኹነቱ ከዓ ፍጻሜ የብሉን ንዘመኑ ቁፅሪ የብሉን ንዓመታቱ ፍቅዲ የብሉን ንውርዝውናኡ እርጋን የብሉን ንጽንዓት ሓይሉ ድኻም የብሉን ንመልክዑ ድማ ምድምሳስ የብሉን ንብርሃን ገጹን ጽልመት የብሉን ንባሕሪ ጥበቡ ደረት የብሉን ንትእዛዙ ይቕረትዑ መስፈር የብሉን ንስፍሓት መንግስቱ መዐቀን የብሉን ንስፍሓት ግዛኣት እውን ወሰን የብሉን ብሕልና ዘይረኽብዎ ስውር እዩ ብልቦና ዘይምርምርዎ ረቂቕ እዩ ንስልሳ ዘይበጽሕዎ ልዑል እዩ ዓሳታት ዘይሕምስዎ ቀላይ እዩ ካብ ርእሲ እምባታት ልዑል እዩ ካብ ዕምቆት ባሕሪ ዝዓመቐ እዩ ነገታት ዘይለዓልዎ ጽኑዕ እዩ መኳንንቲ ዘይቃወምዎ ዕውት እዩ ክብሪ ለባም ምኽሪ ለባማ ዘጥፍእ ጥበበኛ እዩ ሕልና መኸርቲ ዘረስዕ ፈላጥ እዩ ልጓም ጽኑዓት ዝፈትሕ ሓያል እዩ ኣስናን ሓጣን ዘድቅቕን ቅልጽም ዕቡያ ዝቕጥቅጥን ተባዕ እዩ ገጽ ግቡዛት ዘዋርድ ክቡር እዩ ብርሃን ሓጣን ዘርሕቕ ከኣልእ እዩ ብጻይ ዘይብሉ ሓደ እዩ ዘይመድ ዘይብሉ በይኑ እዩ ሰማያት ክጠፍኣ እየን ምድሪ እውን ክትጠፍእ እያ ኩሉ ምድሪ ከም ክዳን ክበልእ እዩ ንሱ ግና ክሳዕ ዘለዓለም ንሱ እዩ ምምልላስ ባሕሪ መንክር እዩ መንክርሲ ኣብ ልዕልናኡ ዘሎ እግዚኣብሔር እዩ ካብ ኩሉ ፍጥረትን ካብ ደቂ ኣማልክትን ዝመራመሮን ዝመሳሰሎን የልቦን ኣምላኽ በይኑ እዩ ጎይታ እውን ንሱ በይኑ እዩ ፈጣሪ ድማ ንሱ በይኑ እዩ ሰራሕ እውን ንሱ በይኑ እዩ ነቲ ዝሓሰቦ ጥበብ ረዳኢ ኣይደልን ነቲ ክገብሮ ዝፈተወኻ መማኸሪ ይደልን ነቲ ዝኾነ ቀዲሙ ከይኮነ ከሎ ከም ዝኾነ ገይሩ ነቲ ዘይተገብረ እውን ከይተገብረ ከሎ ከም ተገብሮ ገይሩ ንኩሉ ይፈልጥ
ከይሓተተ ንኩሉ ይምርምር ከይመርመረ ንልቢ ይፍትን ብዘይ መብራህቲ ድማ ኣብ ጸልማት ዘሎ ይርኢ ንጻድቕ ጽድቂ ከይገበረ ይፈልጦ ንሓጢ ከዓ ሓጢኣት ከይገበረ ይብይኖ ለባማት ካብ ሕቆ ኣቦኦም ከይወፁ ይፈልጦም ንሓጣን ድማ ካብ ማፀና ዲኦም ከይወፁ ይርድኦም ዝሕብኦ የልቦን ዝስወሮ እውን የልቦን ካብኡ ዝኽወል ድማ የልቦን ብኡ ኩሉ ጉህድ እዩ ኣብ ቅድሚኡ ከዓ ኩሉ ስጡሕ እዩ ኣብ ኩሉ ኣብ መፅሓፉ ፅሑፍ እዩ ኩሉ እውን ብሕልናኡ ፅውዕ እዩ ቁፅሪ ዘይብሎም ዓበይቲ ነገራትን ዘይምርመሩ ክቡራት መንክራትን ይገብር ካብ ዝረአዮ ግብሩ እፅብ እዩ ካብ ዝረአናዮ ግብሩ እፅብ እዩ ካብ ዝሰማዕናዮ ከዓ ሓይሉ መንክር እዩ ምስጋንኡ እውን ካብቲ ዝነገሩና ንላዕሊ መስደምም እዩ ካብ ጸልማት ፈሊይ ብርሃን ዝፈጠረ ንሱ እዩ ምፍላይ ደመና ይፈልጥ ንማይ ከዓ ከም ፍቓዱ ይኸፍሎ ንሕርያቱ ብደመና ይስውር ንምድሪ ይፈጠራ መጠና ከዓ ሰርዐ ፍጻሜኣ እውን ከም ኢምንቲ ተኸለ ማዕዝና እውን ኣጽንዐ ንባሕሪ ካብ ከብዳ ኣዲኣ ምስ ወፀት ብመዓፁ ሓፀራ ክዳና ከዓ ደመና ገበረላ ብግመ እውን ጠቕለላ ወሰን ገበረላ ኣብ ውሽጣ ከዓ መዓፁን መሸጎርን ሸመላ ክሳዓዚ ብፅሒ ካብ ወሰን ኣይትሕለፊ ማዕበልኪ ኣብ ውሽጢኺ ደኣይካ ወስበላ ኣብ ልዕሊኣ ድማ ብርሃን ወጋሕታ ተሰርዐ ኮኸብ ፅባሕ እውን ትእዛዙ ፈለጠ ንስኻ ምድሪ ጭቃ ልዓለ ህያው ዝኾነ ሰብ ፈጠረ ኣብ ልዕሊ ምድሪ ድማ ከም ዝዛረብ ገበሮ ንሱ ክሳዕ ወሰን ባሕሪ በፅሐ ኣብ ፅፍሒ ቀላይ እውን ተመላለሰ ንዕኡ ካብ ግርማኡ ዝተላዕለ መዓፁሞት ይኸፍተሉ ዓፀውቱ ሲአል ከዓ ምስ ረኣይ ወይ ድንግፁ ንሱ ኣብ ትሕቲ ሰማይ ዘሎ ራሕበን ኣብ ልዕሊ ሰማይ ዝኸውን ይፈልጥ ብትእዛዙ ከዓ መዝገብ ጣቓዊ ይወፅእ ኣብ ትሕቲ ሰማይ ዘሎ ንፋስ ደቡብ ከዓ ይመላለስ ንዝናም ሰብ ኣብ ዘይብሉ ደቂ ሰብ ኣብ ዘይነብሩሉን ክዘንም ኣብ ምድረ በዳ የጽንዖ ንሱ መውሓዝ ማይ መደበ በብመዓ በብዓመት ድማ ክረምቲ የርሑ ብድሕሪኡ ከዓ ንሓጋይ ብግዚኡ የምፆ ንሱ ንደመና ብቓሉ ይፅውዖ ማይ ከዓ እናረዓደ ይመለሰሉ ንሱ እውን ንመስመስታ ይልእኾ መስመስታ እውን ይኸይድ እሞ እንታይ እዩ ከዓ ይብል ንሱ ብጥበቡ ንደመና ይቆፅሮ ንሰማይ ከዓ ኣብ ልዕሊ ምድሪ የቀይንኖ ንሱ በይኑ ኣርያማዊ ሓይሊ ለበሰ ብምስጋናን ብክብርን ከዓ ተሰለመ እሳታውያን ኪሩቤልን ብርሃን ዝልብሶም ሱራፊኤልን ብዘይ ዓርፍ ቃል ስቕ ብዘይብል ኣፈን ብዘይ ደክም ልሳንን ንዑ ይቅድሱ ኩሎም ድማ ሓቢሮም ብሓደ ቃል ምልልስ ቅዱስ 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 እግዚኣብሔር ጎይታ ሰራዊት ምስጋናኻ ሰማይን ምድርን ምሉእ እዩ ይብሉ እግዚአብሔር ቅዱስ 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 ኢኻ ንቅዱሳን ጎይቶም ኢኻ ክብሪ ምስጋናኻ ሰማይን ምድርን ምሉእ እዩ ኩሉ ብኡ እዩ ኩሉ ድማ ብኡ እዩ ኩሉ እውን ናቱ እዩ ሰማይ ብኡ እዩ ሰማያ ሰማያት እውን ናቱ እዩ ራሕባ ኣርያም መንበር ክብሩ እዩ ስፍሓት ምድሪ እውን መርገፂ እግሩ እዩ ፀሓይ ናቱ እያ ወርሒ እውን ካብኡ እያ ከዋኽብቲ እውን ግብረ ኣእዳው እዮም ደመናት ሃዋርያቱ ሰረገላታት ከዓ ነፋሳት እዮም ግድግዳ ቤቱ እውን ሓዊ እዩ ሰንቀ ቤቱ ማይ ፀብፀብ ዙርኡ ሰሌዳ በረድ እዩ ድንኳናቱ ድማ ብርሃናት እዩ ናይ መሰወሪኡ መጋረጃውን ብርሃን መብረቕ እዩ መመላለሱ እዩ ኣብ ኣየራት እዩ ድምፂ ንባቡ እውን መስመስታ እዩ ቃል ነጎድጓዱ ከዓ ኣብ ሰረገላታት ኣሎ ባሕሪ ገረዱ ወሓዝቲ ኣፍላጋት ግዝኣቱ ቁርና ሳሒታን ገበርቲ ፍቓዱ እዮም ካብ ወሰን ምድሪ ደመና የውፅእ ኣብ ግዜ ዝናም ከዓ
መብረቕ ገበረ ዝናማት እውን ከም ዘነጠብጣም መሽረብ ይኹዑ ንግመ ከም ጣቓ ይዘርዎ ንበረድ ከዓ ከም ርፍራፍ የውርዶን እንስሳውን ሳዕሪ የለምልም ከምቲ ዝሓሰቦ ይገብር ከምቲ ዝጀመሮ ከዓ ይፍጽም ከምቲ ዝፈቐዶ እውን የከናውን يخفق يطبق كا يدكي يهبتم يحسر يخبر يقتل يدحن يدوي يحوي يخنن يصدقيو نزفقدو يمحرو نزدلو يخا يጨንቆ نزمحارو يمحرو يقرا نزبللون يقرا يبللو بكما مهرت ዳግነ ዋኮበከ ማብሳነ በከመ ምሕረትከ አምላክነ ዋኮበከ ማብሳነ በከመ ምሕረትከ አምላክነ ዋኮበከ ክፍኣት ዘይብሉ ሄርዩ በቐል ዘይብሉ ለዋህዩ ቁጥዓ ዘይብሉ ዕጉስዩ ሓጢኣት ዘይብሉ ጻድቕ እዩ ርስሓት ዘይብሉ ንጹህ እዩ ጠዋይ ዘይኮነ ቁኑዕ እዩ ብዘይ ምክልኻል ወሃባ እዩ ንፍገት ዘይብሉ ለጋስ ብዘይ ቂምን ቅንኣትን ሓዳግ ሓጢኣቲ ንዝፅውዕዎ ቀረባ እዩ ነቶም ዝፈርሕዎ እውን ገባር ሰናይ እዩ ንዝኽሕኽሕዎ ርሑብ ማዕጾ እዩ ዕንቅፋት ዘይብሉ ጥጡሕ ጎደና እዩ እሾኽ ዘይብሉ ንጹህ መገዲ እዩ ጎይታ ጎይቶትን ኣምላኽ ኣማልኽትን እግዚኣብሔር ንሱ በይኑ እዩ ብድሕሪ እዚ ካብ ደም ኣብየል ጀሚሩ ክሳዕ ደም ዘካርያስ ወዲ ባራክ እዩ ዘሎ ደም ቅዱሳን ነቢያት ንምድሓን ዓለም ከም ዘይበቅዕ ምስ ረኣየ ክባልህን ክብጆን መዘከርታ ህያዋንን ሙታንን ድማ ናብ ቅድሚኡ ክእቱ ተበጃውን መድሕን ወዱ ሰደደልና በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ጨመያ አይርፍ እግዚእ ነፍሶ በሰላም ወይሲም ለነ የንቴሆ ኖላዊ ዲበ መንበሮ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያትውቱ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸ ሰማያውያንን ምድራውያንን ባረኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደገታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም መገሻ ንዝኸዱ ኣቦታትና ናዴታትና ንሓዋትና ንሓትናን
بغنع مقد مرحيهم بسلام بطعنا ننبوتهم ملسهم نفاسات سماين زنامات بارخ كمت انصقخا نايز عمز يافر مدرون بارخ أبقص مدرخا زوتر حاقوس انتدلا نقبر لنا سلام كاصنا علنا كل جزين عنا سناي نقر كحاسبوا اللي بصنعات حيالات زخون ملس كل ساعة قدس بيت كريستيان كان يزوك كوليك أو انت بيت كريستيان سلامها او أملاخنا نفسه وكبب بسمه ما بقدم حيالات زخون سلامها بزحلهم بقولنا حيمانوت كوينم زموتون زعرفوا النبسات أبوتاتنا نديتاتنا نحواتنا نحاتنا أبونا أريا سلاسي ولد أب كنف ميكائيل بركة أب قبر صادق ولا تجزي ولا هيمانوت نقصت أزيب وداسي مريم روتا نبسهم مسحق أبراهام إسحاق يعقوب نانبر كريستوس أملاخنا أبي يرسالم سماوي تواقعهم كفلهم بعطاهم بقربان بوين بميرهم بمبرهة بمقارجة بمصحفتهم بابات باقوا بيت خريستيان زحالو يبارخ كريستوس أملاخنا محرت مركاب أبزي مسانا تأكيبهم نزلوا كلهم رهرهالهم أب قدم مفرين مدنقص المنبركا مصوات نزقربوا لك كلهم تقبلوا لهم نستيقن قسبنت كل حق وسبطن معسر تتأسرنا بسدتنا مركو نزلون بمرير مقزعات نتتحزن او أملاخنا محرتكا بمحرتكا دحنهم وممهرنا إيسوس كريستوس نابخا بنصلي له غزيه كنذكرهم نزاززنا كلهم أب سماويت منقصها ذكرهم عين حتياتنيا بارخا ونذكرني او قويتا حزبها دحن رسخا بارخ او قويتا حزبها دحن رسخا بارخ او قويتا حزبها دحن رسخا بارخ نزل عالم حلو من عبيو من ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ሰማይ ህልው ከሎ ኣብ ሰማይ ህልው ከሎ መፀ ኣብ ምድሪ ከይተሰምዐ ድማ ተላእኸ الذين ካብ መንበሩ ከይተናቐናቐን ካብ ቦትኡ ከይተናወፀን ወረደ ውስተ ጽባሕ ኣብ ኩሉ ሙሉእ ከሎ ኣብ ማህፀን ተፀንሰ ማሕተም ድንግልና ከየርሓወ ተወልደ ንነ ህፃን ጠበበ ሙሉእ ሰብኣይ ክሳዕ ዝኸውን ከዓ በብንእሽቶ ዓበየ ብሕፅበት ካልኣይ ልደት ካብ ሓጢኣት ምእንቲ ከንፀሃና ኣብ መበል 30 ዓመቱ ኣብ ዮርዳኖስ ተጠምቀ ብዲያብሎስ ተፈተነ ጠመየን ፀምአን ወንጌል መንግስቲ ኣምላኽ እናሰበኸ ተራእየ ተመላለሰ ጎቤሰ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ለፈያታዊ እንዘ
ዲበ ዕፀ መስቀል بدحرز بمنصاق دمو قسل حمامات من تخعوي قبل المسكال آداو نسقاي زرقح مشت حموس بتانا بعربي توقح ليتي أبيت الأزر عركو أم أدي مستقمته ካብቲ ንዝራር ዘምፅሉ ዘይቦኽዐ ሕብስ ስርናይ በእዳው ኣልዓለ ከመ ዝንቱ ውእቱ በአማድና አመስገነ ባረኸ ቆረሰውን ነቶም ናቱ ደቀ መዛሙርቱ እዚ ህብስት እዚ ምእንታኹም ዝቁረስ ምስ ስጋይ ሓደ እዩ እሞ እንክብልዑ ኢልሃቦም አሜን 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 ናምን ወነታመን ንስብሐከ ኦዚነ ወአምላክነ ከመ ዝንቱ ውእቱ በአማንና በሓድሽ ኣብ ፅዋዕ ወይኒ ምስ ማይ ሓወሰ ኣመስገነ ባረኸ ቀደሰውን ደቀ መዛሙርቱ እዚ ወይኒ እዚ ምስ ምእንታኹም ዝፈስስ ደመይ ሓደ እዩ እሞ እንኩ ስተዩ እናበለሃቦ አሜን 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 ናምን ወነታመን ንስብሐከ ኦዚነ ወአምላክነ ዝንቱ ውእቱ በአማንና አምን እዚ ስርዓት እዚ ንተስካር ሞተይን ምትንሰይን ይኹንኩም ንዜኑ ሞተከ እግዚኦ ወትንሣኤከ ቅድስተ نعمن ارغتك وداغم مصاتك نسبحك ونتعمنك نتلك ونستبقك እግዚእነ ወአምላክነ መፍቀሪ ሰብ ጎይታናን ኣምላኽናን ንሕና እውን ኣብ ልዕሊ ዝህብስቲ እዚ ኣብ ልዕሊ ዝፅዋዕ እዝን ቅዱስ መንፈስካ ሓይልን ክሰደልና ካብ ሕያውነትካ ንደልን ንልምንን ንምሕፀንን ኣሎና ነዚ ህብስቲ እዚ ቅዱስ ስጋኻ ነዚ ፅዋዕ እዚ እውን ዝዛረብ ክቡር ደም ጎንኻ ግበሮ አሜን
እግዚኦ መሐረነ እግዚኦ ማርከነ እግዚኦ ተሳለነ በኩሉ ልብህ ናሰብኩ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም ነቶም ካብኡ ዝቕበሉ ሓደ ገርካ ሃብ ንበረኸትን ንስረት ሓጢኣትን ንሓጎስን ንደስታን ንምሕዳስ ነብስን ስጋን ክሳዕ መወዳእታ ስንፋስ ንፅንዓት ሃይማኖት ይኹኖም በዚ ሃበ ንህበር በዘዚአከ መንፈስ ቅዱስ ይበር በዘዚአከ መንፈስ ቅዱስ ፈውሰነ ፐርስፎራ በዝንቶ ፐርስፎራ በከንህየው ከመብከንያው ለኩሉ ዓለም ለኩሉ ዓለም ወለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ስሙ ለእግዚአብሔር ወብሩ ዘይመጽእ ወብሩ ዘይመጽእ በስመ እግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን ለይኩን ይኩን ለይኩን ከለይ ብሩከ ፈኑ
ጸጋ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለጸሎት ተሳለ ለኩልከሙ ስለ አየትየ ብሔራ ለጥበብ ዋይትየ ማሄደራ ወባይትተ አሰኖታ ንጥበብ ሃገራ በእዩ ምሕደሪያ ኣሰር መገዳ ኸበእዩ ተሳግሩ ብባሕሪ ተሳጊሩ ብቐይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ምዋት ሰብ ባህሪ ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓዘ ጥረዩ ምስ እግዚኣብሔር ተዓራረኹ ንዓፀልኡ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልዱ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ክቡር ዕንቂ ትበልፅ ኩሉ ክብሪ ኣይመዛዘናን እዩ ምክርን ትእዛዝን ናታ እዩ ፅንዓትን ኣእምሮን ናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሑፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስቲ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዙ ደልዩ ከዓ መጓሲ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምእንቲ ክትቦም መዛግብቶም ተድላ ክትመልእን ብኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተላእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት ሸውዓተ ዓኑዳ ከዓ ቆመት ስብሐቲ ሓረደት ናይ ገዛእ ርእሳ ወይኒ ኣብ ገንዓ ዘለለት ማዕዳውን ኣሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይኖም ይስተዩ ድንቁርና ሓዲግኩም ብሂወት ንበሩ እናበለት ፀውዐት ጥበብ ዝተባሃለ ግና ብጥበሓት ስጋኡ ተበጀወናን ብምሳት ደሙ ተሸየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒናን እዩ ብሓረየ ለመንግስቱ ለዓለም ዓለም ጸልዩ ዘበሰማያት ትራይ መንግሥትከ ወይኩን ፈቃድከ
لنا عبسانا وجيغاينا كما نني يتابعنا يزيوا والسماء على عدننا وعلينا نقول اسمك منجس عيد وسبحات الله عالم عالم ሰራዊት سلام ብሔር ብሞት ተኣሲራን ዝነበረት ነብሲ ፈታሕኻ ኣብ ጸልማት ተቖሪናን ዝነበረት ከዓ ብመከራ መስቀል ሓደ ወድኻ ኣብርሃኻ ሕማማትና ዝፈታሕኻልና ንዝኸብደና ኩሉ ዘርሓካልና ኩሉ ማእሰር ሓጢኣትና ዝበተካልና ናይ ሽምብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦኡን ጎይታናን መድሓናን ኢየሱስ ክርስቶስ መጋረጅኡ ብርሃን ቅድሚ ገጽ እውን ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፉ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእክቲ ትሕልዎም ኩሉ ብምርኣይ ዝርዕደልካን ዝውድሰካን ንእምባታት ዘምክኾም ስሙ ክንገር ከሎም ዓሙቓት ዝስንጥቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ምድርን ቀላያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላኢ ዝጭነቑ ዲያብሎስ ወደቐ ኣራዊት ተረግፀ ከይስውን ጠፍአ በኣኻ ዝኣመኑ ኣሕዛብ ብኡ በርትዑ በርሁ በኣኻ ጸንዑ ኦ ጎይታ ህይወት በኣኻ ተራእየ ተስፋኻ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ እትሕዝ ኣምላኽና ካብዚ መሕወይ ሕብስቲ ስጋ ወድኻ ክንቅበል ኣብ ቃዓና ካብዚ ጽዋዕ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ኣለም ሰራዊት መላእክቲ ለመድኃኔዓለም ሥጋው ወደሙ ለላይ ወሌላ መርገጹ ለመድኃኔዓለም ለክርስቶስ መኳንንት እለ ዝቀውሙ አስእህቶ ርእሰክሙ ሕጊ ይምፃእ ኣቦ ክንሕጎስ ብዒንትና ንርአዮ ብናውናው ንጥባሓዮ ስጋኡ ምዝህብስ እዚ ሓደ ይኹን ደሙ ናብ ዝፅዋዕ እዚ ይፍሰስ ይምላእ እዚ ነዚ ህብስ እዚ ክቕበል ከሎ ካባና ንሓደካ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ፅዋዕ እዚ እውን ክሰቲ ከሎ ንሓደካ ካባና ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ
መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም እድሉ ለእግዚአብሔር በፍርሃት እድሜ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበርና ጴጥሮስ ንስኻ ከውሒ ኢኻ ኣብ ርእስኻ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውፅዋን ናይ ኩልን እዮም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ብሰማይ ተኣስረ ኸውን እዩ ኣብ ምድሪ ዝፈትሐካዮ ድማ ብሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፅን ሆኑ ሓጥእን በደለኛ ምዝኾንኩ ብኣይ ብቓል ባርያ ኸውን ብፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎም እንተማሕፀኖምን ከምኡ ኸዓ ሓጢአተኛን በደለኛን ዝኾንኩን ዓይን ትሑት ባሪኻ ፍትሐኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኸም ተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት ተሪቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም እውን ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖሞ ጎይታ ብንዛረቦን ብንሰርሖም ብንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሐና ናፃ ዝወፃና እንግበረና ንኹሉ ዝኻን ፍትሓ እዮም ሓጢአተኛን ዝኾንኩ ናይ ኣገልጋሊ ኢኻን ፍትሓኒ ኦ ጎይታ ርእሰ ሊቃነ ጳጳሳት ኣቡነ አንጦኒዮስ ናይ ነብሲ ዕረፍቲ ሃበልና ንብፃን ጳጳሳት ንኣባ መቃርዮስ ኣባ ሲኖዳ ዘክሮም ኣምላኽና ንብዙሕ ዓመታትን ምን ሓልወልና ጎይታ ንመራሕቲ ሃገርን መማሓተርትን ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ንዲያቆናት ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳት ኣግብርቲ ገዋይ ማቴከ ኣብ ገብረ ጻድቅ ወለተ እግዚ ወለተ ሃይማኖት ያሙር ኩሎም ሰማዕታት ሶም ምስ ኣብርሃምን ይስሐቅን ያዕቆብን ኣንበርን እውን ካብ ኩሉ በደልን መርገምን ካብ ክሕደትን ካብ ምስካሓትን ለወጥ ሃይማኖትን ምስ ኣረማውያንን ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከም እንድሕቕ ግበረና ኦ ጎይታ ፍቓድካን ድልየትካን ኩሉ ሰዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሰዕ ንዘለዓለም ዓለም ኣሜን እዝሊ ግዝ ናብ እዝሊ ቀደም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ቅድሳት ለቅዱሳን ቅዱስ አሐዱ ወልድ
መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ
ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ ክርስቶስ መሃረነ ክርስቶስ እግዚኦ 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 እግዚኦ መሃረነ እግዚኦ እግዚኦ መሃረነ ክርስቶስ እግዚኦ እግዚኦ መሃረነ ክርስቶስ ለውስተ ንስሐ ሃሎ ሽሙ አትሶ ርእሰ ሽሙ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕብትኻትካ ይቕረበለሎም ከም ብዝምሕረትካ በደሎም ደምስሰሎም ካብ ኩሉ እኩይ ከዓ ሰውሮምን ሓልዎምን ዝቐደመ ኣበሳኦም ብሰላም ረልካን ነፍሶም በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ጽኡ ለጸሎት ለነ ሰላም ለኩልክሙ ስለ መንፈስ ናይ ባሕቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣም ናይ ጎይታና ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 እመን እውን
ክሳዕ ድሓረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ዝንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮታ ሓደ ዝገበሮ ስጋ እንዶምን ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘበን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣኣምን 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 እመን እውን መለኮቱ ካብ ትስቢቱ ኮቱ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምንታና ሓሊፉ ሃቦ። ኣኣምን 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 እመን እውን ናይ ጎይታና እዚ ናይ ጎይታና ኣምላኽናን መድሓናን ኢየሱስ ክርስቶስ ስጋ እንዶምን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ እዩ ምስለ ዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም። እግዚአብሔር አምላኸይ ባህ ዘብለካ መስዋዕት ወድኻ ንድኻ ምንታይ መይትዩ እሞ በዚ ኩሉ ሓጢአተያ ናሕትየለይ ንሆ ቀራንዮ ዝፈሰሰ ንጹህ ደም ወድኻ ምንታይ ጠርዕ ኣሎ ዝዛረብ ደም ናይ ባርያኻ ሓጢአት ዘስተስሪኹ ብደሙ ተቐበለለይ ከመይ ፍቁር ወድኻ ምንተኸስ ኩናትን ሽንካርን ተቐቢሉ እዩ ምስ ደሓንኩውን ሰይጣን ኣብ ውሽጢ ልበያትዩ መንትጉ ወጊኒ ኦ ጎይታ ንሱ ጽኑዕ ቀሳስ ስለ ዝኾነ ምሕረት ካሃበኒ ምክንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ኣብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስሊ ነብሰይን ስጋይን አንቅጸለይ። ኦ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክትሓድር ግባአና ኣይኮንኩን ኣነ ቈጢዕካየ ቅድሜኻ እውን ክፉእ ስራሕ ሰረየ ብኣርአያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርቲሐ ገለ ሰናይ ግብሪ የብለይን እንተኾነ ንዓይ ብምድሓንካ ምእንቲ ምድሓነይ ሰብ ስለ ዝኾንካን ምእንቲ ቅቡር መስቀልካን ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ እልምነካን ምዕፀነካን ኣለኹ። ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኮነኒ መሓረኒ ደኣ ይቕረበለለይ። ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ። ብክልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልትን ሰማዕታትን ጻድቃንን ክሳብ ንዘለዓለመ ዓለም አሜን። ካብ ናይ እስክንድርያ ርእሲ ኤጲስቆጶሳት ኣቡነ ሚናስ ናብ ናይ አንጾኪያ ንጹህ ሊቀ ጳጳሳት ኣባ ዮሃንስ ዝተላእኸ መልእኽቲ ንሕናስ ኣብ ቅንዕቲ እምነት ጸኒዕና ምስጉን ዝኾነ ስሉስ ቅዱስ ሓደ ኣምላክ ኣብ ብወልዲ መንፈስ ቅዱስ ንኣምን ሰለስተ ኣካላት ሓደ መለኮት እዩ። ሓንቲ ምልክና፣ ሓንቲ ሓይሊ፣ ሓንቲ ፍቓድ፣ ሓንቲ ስልጣን፣ ሓንቲ ምግባር፣ ሓንቲ ሕብረት፣ ሓደ መለኮታዊ ህላዌ እዩ። ቅዱስ ሐዋርያ ጳውሎስ ናብ ሰብ ቆሮንቶስ ከም ዝጸሓፎ መልእኽቱ
ከም እዚ እናበለ ከም ዝመሃረና ኣብ ሰማይ ዘሎ ይኹን ኣብ ምድሪ ዘሎ ስም ብዙሓት ኣማልኽቲ ስለ ዝፅውዑ ንሕና ብዘይ እቲ ካብ ኩሎም ካብኡ ዝኾነ ንሕና እውን ናቱ ዝኾንና ሓደ እግዚኣብሔር ኣብ ብዘይ እቲ ኩሉ ብኡ ዝተፈጥረ ንሕና እውን ናቱ ዝኾንና ሓደ ጎይታ ኢየሱስ ክርስቶስ ብዘይ እቲ ኩሉ ብኡ ዝኾነ መንፈስ ቅዱስ ብዘይካ ሓደ እግዚኣብሔር ካልእ ኣምላኽ ከም ዘየልቦ ንኣምን። ስሉስ ቅዱስ ንጹህ ብመለኮት ሓደ ዘይተፈጥረ ብሓንቲ ክብሪ ብሓደ መለኮት ብሓደ ምልክና ንኩሉ ዝፈጠረ ኣብ ወልድ መንፈስ ቅዱስ ተባሂሉ ዝስመ እዩ። ብዘይ ምድብላቕ ብኣካላት ፍሉያት ክነሶም ሓደ እናበልና ብኦም ንኣምን። ህላዌ መለኮት ኣይክፈልን እዩ። ከመይ ስሉስ ቅዱስ ሰለስተ ኣካላት ኣብ ወልድ መንፈስ ቅዱስ እዮም ዝስመዩ። ብህላዌ መለኮት ድማ ካብ ኩሉ ምፍልላይ ምቁፅፃርን ንፃሓት ከም ዝኾኑ ይፍለጡ። ሓደ ህላዌ ከለዉ ብመለኮታዊ ኣካላት ፍሉያት እዮም። ምስጢሮም መንክር ግብሮም ከዓ ሓደ መለኮቶም ሓደ እዩ። ብዘይ ምድብላቕን ምፍልላይን መለኮቶም ሓደ መንግስቶም ሓደ ምልክንኦም ድማ ሓደ እዩ። ንኣብ ወላዲ ስለ ዝኾነ ኣቦ እንተበልናዮ ንወልዲ ድማ ካብ ኣብ ስለ ዝተወልደ ወልዲ ንመንፈስ ቅዱስ ከዓ ካብ ኣብ ዝሰረፀ እንተበልና ኣስማምያን ኣካላትን ከንቱ ግብሩ ኣይኮነን። እቲ ንጹህ ህላዌ ግና ብምኽንያት ፍልሊ ገጻት ፍሉይ ኣይኮነን። ኣካላት ሰለስተ እዮም እሞ ህላዌ ሰለስተ እዩ ኢልና ከይነሓስብ ንህላዌ መፀዊዒ ቁፅሪ የብሉን። ከምቲ ዝበልናዮ መለኮት ዘይፍለ ቅዱስ እዩ። ብኣካላት ከዓ ብዘይ ጉድለት ፍጹም እዩ። እቲ ብሩኽ ኮኸብ ሊቀ ጳጳሳት ሳዊሮስ ከምዚ ነገር እዚ ምስክር ይኾነና እዩ። ምክንያቱ ምስቲ ክፋእ ሽም ዘለዎ በዓል ቀርስያ ኣግራምያፍስ ኣብ ዝተማጎተሉ ጊዜ ከምዚ ኢሉ ኣሎ። ኣካላት ዘለዎ ሓደ መለኮት ክብሪ እዩ። ከመይ ህላዌ መለኮት ስላሴ ጉድለት ኣይረከቦን እዩ። መለኮት ንሰለስቲኡ ኣካላት ሓደ ከም ዝገበሮ ድማ ፍሉጥ እዩ። ዝፈልጦ ከዓ ኣብ ወልድ መንፈስ ቅዱስ እዩ። ከመይሲ ኣብ መለኮት ምልዋጥ ምውሳኽ ምጉዳል የልቦን። ኣካላት ግና ኣብ ኣካል ወልድን ካብ ኣካል መንፈስ ቅዱስን ኣካል ስለ ዝኾነ ኣካል ወልዲ ከዓ ካብ ኣካል ኣብን ካብ ኣካል መንፈስ ቅዱስን ካልእ እዩ። ኣካል መንፈስ ቅዱስ ድማ ካብ ኣካል ኣብን ካብ ኣካል ወልድን ካልእ እዩ። ብመለኮት ግና ካብ ቀደሙ ብዘይ ምልዋጥ ኣብ ሓንቲ ክብሪ ህላዌ እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። ይወርድ መንፈስ ቅዱስ በላዒለ ህብስቱ ወወይኑ ሰበይ ይብል ካህን ጸጋ መንፈስ ቅዱስ በላዕለ ዛቲ ቅድስት ቤተ ክርስቲያን ወለቶሙ ከመ ሕዝበት አባላተ ክርስቶስ ይኩኑ ኃይለ ስልጣን እሱ መንክርችንኡ ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት ወያነ ዓለም አንቱም በብዙ ስግዱ ፈጣሪ በኩሉ ሰዓት ለንስሐት ያነ ይጻንኦ ሰላም ለክሙ ጻድቃነ ዛቲ ዕለት ኩልክሙ ዕዱዓንስ በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩን በጸሎት
በእንተ ማርያም እሙ ተማጸነ ለክርስቶስ በሥጋሁ እግዚኦ ኩነኔከ ሀባ ለሀገር ጽድቀከኒ ለወልደ ሀገር እገሪሃ እቀዝባዋ ሃይማኖታ ለቅድስት ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አሊለነ ማርያም ምህረተ ወልድኪ ሳይሎ ይክፈለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሮ ቅዱስ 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 ስሉስ ዘይም አሜን አሜን። ስጋ አማኑኤል ዘንተ ስጋ ወደም መለኮነ ሀበኒ ፍሬ ዘዚአከ ፈቃደ ተአምኖ እፀዋከ ወእፀወ መንግሥተ ይትቀደስ እግዚኦ ስምከ ላዕሌነ ይስማያ ለአንተ ኮተ ወስቦ ወለከ ለዓለመ እስመሃያ ለአንተ ኮተ ወስቦ ወለከ
ለዓለም እስመ ኃያል አንተ ኮት ወስቦ ወለከ ዋት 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 ለዓለም ቅዱስ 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 ስሉስ ዘይንምርምር እዚ ስጋን ደምን ብዘይኩነን ንህይወት ክኾነና ሃበኒ ኣብ ክብርኻ ምንትቕረ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍራ ሃበኒ ብእምነት ኣቦይ ኢለ ጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሑን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኮት ወስቦ ወለከ ዋት ለዓለም እስመ ኃያል አንተ ኮት ወስቦ ወለከ ዋት ለዓለም እስመ ኃያል አንተ ወለከ ለዓለም እስመ ኃያል አንተ ኮት ወስቦ ወለከ ዋት ለዓለም እስመ ኃያል አንተ ኮት ወስቦ ወለከ ዋት ለዓለም እስመ ኃያል አንተ ኮት ወስቦ ወለከ ዋት ለዓለም ቅዱስ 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 ስሉስ ዘይምርምር እዚ ስጋን ደምን ብዘይኩነኒ ንህይወት ክኾነና ሃበኒ ኣብ ክብርኻ ምንትቕረ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍራ ሃበኒ ብእምነት ኣቦይ ኢለ ጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሑን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኮት ወስቦ ወለከ ዋት ለዓለም
اسمها يا لأنت كنت واسب ولك العالم اسمها يا لأنت كنت واسب ولك اسمها يا لأنت كنت واسب ولك العالم اسمها يا لأنت كنت واسب ولك اسمها يا لأنت كنت واسب ولك ቅዱስ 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 ስሉስ ዘይምርምር እዚ ስጋ እንደምን ዘይኩነ ሕይወት ክኾነና ሃበኒ ኣብ ክብርኻ ምእንቲ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ስለዚ ኦ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ ለዘላለም ዓለም ምስጋና ንዓኻ ይኹን። እስመሃ ያለ አንተ كنت واسب ወለከ العالم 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 ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክሂለቱ ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትስ ሰብህዎ ወበጸናጽል ዘሰናይ ቃል ሰብህዎ በጸናጽል ወበይባቤ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናድውቶ ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ
እዝመሃፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ በለካ ኣለኹ ኩሉ ሳዕን ዘለዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት መጦ እምስጋሁን ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ኣለ አቡነ ዘበሰማያት ኢታብአነ እግዚኦ ውስተ መንሱት ይደልወነ ከመ ንሳሰፍ ምስጢረ ክብርተ ወቅድስተ ፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለም ኣለ ኦነ ዘበሰማያት ኢታብአነ እግዚኦ ሓድሽ ኩሉን ዝእግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣሎና እስመ ኢመነ ወኢተቆጥአ ስእለተነ ወያርሃቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር አምላክን ልዩ ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደንቁቦኻ ምስ ደምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣህደር ንሕና ስጋውያን ኢና እሞ ሕጊ ስጋ ንሓስብ ንስራሕ ስጋ እውን ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና
መንፈሳዊ ሕግምና ለብመና ንዓና መንገዲ መንፈስ ምርሓና ንዓና ንሓጥኣን ተመሓርካና ሽዕኻ መሓር እትበሃል ንጻድቃን ሰብ ምግባሮም ኢኻ ትምሕሮም ከም ጽድቆምን እትፈድዮም ዝቐደመ በደልና ይትዘክር ኦ ጐይታ ምሕረትካ ቀልጢፊ ይምጻአና ሃብየ ከንጸር ሃብየከ ናወዮ ሃብየ ከን እትመሃለል ለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ኣምላኽና ከም ቃልካ ግበረልና ተም ስጋኻ ዘይበላዕና ደምካ ዘይሰተና ዘለና ድማ እታ መዓልቲ ምሕድሓን ሕጂ ኣልካና ኣኻሞ ንትዝሃብካና ቅድሚ ኣምላኽና ብመገዲ ንስኻ ገርና ናብ ቅዱስ ስጋኻን ናብ ክቡር ደምካን ክንበቕዓሉ ስኻ ሓግዘና ስኻ ኣፍቂድካልና ኣኻሞ ኣምላኽና ንሕና ድማ ፈቃደኛታት ኮይና ክንርከብ ሓይሊ ሃበና ኣብቲ ንጠራጠሮ ምልኣት ኣብቲ ንፈርሖ ትብዓት ዓዲልካ ኣምላኽና ኣብ ቀድሜኻ ንዑና ኣቦይ ብርኻ ዝብል ድምፂ ክንሰምዕ ኣምላኽና ብጀክኡ ህይወትን ፈውስን የብልና ንማ ኣምላኽና ሕጂ ነብስን ስጋን ከይተፈላለያ ከላው ብሞት ከይተፀዋዕና ከለና ፈውሲ ሞት ክንገብር ኣምላኽና ነቲ ተቐሪብልና ዘሎ መኣዲ ንስኻ ንኩልና ክንሳተፍ ዓዲምካናን ፀዊዕካናን ንጎህ ንጎህውን ንዑ ትብለና ኣለኻ እማ ኣምላኽና ድምፅኻ ኸነለሊ ዕድሜኻ ኸነኽብር ስኻ ሓግዘና ነብሳታ ኣግብርቲ ካይማቲከ ኣቡነ ኣርኣያ ስላሴ ወልደ ኣብ ክንፈ ሚካኤል በረከተ ኣብ ገብረ ጻድቅ ወለተ እግዚእ ወለተ ሃይማኖት ንግስቲ ኣዝየ ውዳሴ ማርያም ሩታ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምጽናዕ ሃባኻዩ እስኻ ጻናንዓልና ከምትና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ትነብር ኣቦና ይትቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከም ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከምዛን በደልና በሳና ሕደገልና ካብ ኩሉ ክፉኣትንን ናብ ፈተና ይተእትወና መንግሥትን ሃይልን ክብርን ንዘላለም ናትካ እዮም ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እለካ ኣለሁ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም እለካ ኣለኹ እስኺ ኻብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኩኖ መድኃኔ ክርስቶስ በስም ቅዱስ ስም ብንጽሕ ኣብ ዙርያ መቅደሳ ንርከባሎና ንርከባ ልደት ቤተ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋነስ ድሕነት ስጋነስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጌፋሲካና በጌፋሲካና ጎይታ ጎይቶት ሮት ክርስቶስ ፈጣሪ ምስጋና ይብጻሕካ በሰማይ በምድሪ በሰማይ በምድሪ እምነትና ንምስና ባዕልኻ ረዳእና ባዕልኻ ረዳእና መንፈስካ ብምልአኽ ባርክ ጉባኤና ባርክ ጉባኤና ወአብየ ሕይወት ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ስነት ናቤት ዘተኻ ሓላፊ ነገር ኣርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንንእስነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንንእስነተይ ናብ ቤትካ ዘተኻ ካብ ሓላፊ ነገር ሃርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንንእስነተይ ናብ ቤትካ ዘተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንዓኻ ሒዘ ሓያል ገጢመ ስምካ እናፀዋዕኩ ንጎልያድ ኣውሊቐ ከም ልበይልካኒ መንፈስካ ሰኒቐ ምስዝካ ዘሚረ ዓኒቐ ንንእስነተይ ናብ ቤትካ ዘተኻ
ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ጌና ንዓለም ከይተላለኽዎ ኣምላኽ ምን ምዃኑ እንከይፈለጥክዎ ብደመና ሰማይ ቃል ኣምላኽ መጸኒ ሃረይኩከ እምከይሰምክብልኒ ንንእስነተይ ናብ ቤትካ ዘእተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ዕሸልጋነይ ጥልቀይ ቆፀረ ልበይ ብንዙ ኣባቐረ ኣብ መቕደስ ክብርኻ ዘለዓለም ደው ክብል ሳሙኤል ዮ ነይሩ ጸዋዒትካ ኽዝክር ንንእስነተይ ናብ ቤትካ ዘእተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ለመስግነካ ምስጋና ውዳሴ ይኹን ንዓኻ ሰዊርካኒኻ ዋይላን ዓለምን ናይ ንእስነት ዕዳን ኣሕሊፍካ ይሃብካንን ኣብ ቤትካ ኣስፊርካኒ ንዓኻ ኸመስግን ቅዱስ ኢኻ ዝወዳደረካ ውእን የለን ንንእስነተይ ናብ ቤትካ ዘእተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ንንእስነተይ ናብ ቤትካ ዘእተኻ ካብ ሓላፊ ነገር ባርያኻ ዝኸወልካ ኣምላኽ እስራኤል ከመስግነካ ምስጋና ውዳሴ ይኹን ንዓኻ ለአብ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለአብ ለአብ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለመንፈስ ቅዱስ ለዘያርኦ ክረምተ በዓመት ስብሐት ለመንፈስ ቅዱስ ለዘያርኦ ክረምተ በዓመት ስብሐት ለአብ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለአብ ኩሉ ዓለም ስብሐት ለወልድ ለገባሬ ኩሉ ፍጥረት ስብሐት ለመንፈስ ቅዱስ ለዘያርኦ
ክረምተ በዓመት ቅዱስ ለዘያረወ ክረምተ በዓመት ስብሐት ለአብ ለአሐዜ ኩሉ ዓለም ለወልድ ለመባርየ ኩሉ ፍጥረት ስብሐት ለአብ ለአሐዜ ኩሉ ዓለም ስብሐት ለወልድ ለመባርየ ኩሉ ፍጥረት ስብሐት ለመንፈስ ቅዱስ ለዘያርኅ ክረምተ በዓመት ስብሐት ለመንፈስ ቅዱስ ለዘያርኅ ክረምተ በዓመት ማይተበሮ እሳት ጽርሖ ማይተበሮ ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም እሳት ጽርሖ ማይተበሮ እሳት ጽርሖ ማይተበሮ ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም እሳት ጽርሖ ማይተበሮ እሳት ጽርሖ ማይተበሮ ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ደመና መንኰራኵሮ ለመድኃኔ ዓለም ነፍሰይ ናብ አምላኽ የማዕቆባ አይዳወይ ካብ መቐማጠይ ተንሲእ ቅድሜኻ ተደፊእ ኣምላኽ ኢኻሙ ንጉስ ኢኻሙ የንግሰካ ነፍሰይ ኣኽ የማዕቆባ ኣይዳወይ ናባኻ ካብ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሙ እኸካ ንጉስ ኢኻሙ ግሰካ ነፍሰይ ኣኽ የማዕቆባ ኣይዳወይ ልዕል ናባኻ ካብ መቐማጠይ ተንሲእ ቅድሜኻ ተደፊእ ኣምላኽ ኢኻሙ
ንጉስ ኢኻምሆ የንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን እንዳሓዲርኩም ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት ንምህልላ ንንስሓ ንቅዱስ ቁርባን ንቅዱስ ኣምልኾ ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ሰብ ካብ ኣፍ እግዚኣብሔር ዝወፅእ ኩሉ ቃል እምበር
ሰብ ብንጌራ ጥራይ ኣይነብርን እዩ ምእንቲ እዚ ክንሰምዖ ከነጽንዖ ክንነብረሉ ክንድሕነሉ ክንጸድቀሉ ቅድስቲ ቤተ ክርስቲያን ሰሪዓቶ ኣቦና ኣብ ቅዳሴ ቅድም ኣቢሎም ዘንበቡልና ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 8 ካብ 1 ክሳብ 18 እዩ ብድሕሪ እዚ ድማ ኮነ ንሱ መንግስቲ ኣምላኽ እናሰበኸን እናኣበሰረን ፈቐዳ ከተማታትን ዓድታትን ይዘውር ነበረ ቶም 12 ከዓ ምስኡ ነበሩ ካብ ርኹሳት መናፍስትን ካብ ሕማመን ዝሓወያ ሓያሎ ኣንስቲ ድማ ነበራ 7 ኣጋንንቲ ዘውፅኣላ እታ መግደላዊት ዝብልዋ ማርያም ዮሃና ሰበይቲ ኮዛ ኣዛዝ ቤት ሄሮድስ ሶስና ከዓ ብገንዘበን ዘገልግልኦ ካልኦት ብዙሓት ኣንስቲ እውን ምስኡ ነበራ ብዙሓት ህዝቢ ምስ ተኣከቡ ካብ ፈቐዳ ከተማታት ናብኡ ምስ መፁ ብምስላ ከምዚ ኢሉ ተዛረቦም ዘራኢ ዘርኢ ክዘርእ ወፈረ ዘርኢ ክዘርእ ከሎ ድማ ገሊኡ ኣብ ጥቓ መገዲ ወደቐ ተረግፀ ኣዕዋፍ ሰማይ እውን በልዐኦ ገሊኡ ከዓ ኣብ ከውሒ ወደቐ ምስ በቆለ ድማ ጠሊ ስለ ዘይነበሮ ነቐፀ ገሊኡ ናብ ማእኸል እሾኽ ወደቐ እቲ እሾኽ ዓብዩ ሓነቆ ካልእ ከዓ ኣብ ጽቡቕ ምድሪ ወደቐ በቆለ 100 ከዓበት ድማ ፈረየ እዚ ምስ በለ እትሰምዕ እዝኒ ዘላቶ ይስማዕ ኢሉ ጨደረ ደቀ መዛሙርቱ ከዓ እዚ ምስላዚ እንታይ ማለት እዩ ኢሎም ሓተትዎ ንሱ በሎም ምፍላጥ ምስጢር መንግስቲ ኣምላኽ ንዓኻትኩም ተዋሂቡሎ ንኻልኦት ገና እናረኣዩ ምእንቲ ኸይርእዩ እናሰምዑውን ከየስተውዕሉስ ብምስራ ዛረቦም ኣለኹ እቲ ምስልኡ እዚ እዩ እቲ ዘርኢ ቃል ኣምላኽ እዩ እቶም ኣብ ጥቓ መገዲ ንሳቶም ዝሰምዑ እዮም ድሕሪ እዚ ምእንቲ ኸይኣምኑ ከይድሕኑን ኢሉ ሰይጣን መጺኡ ነቲ ቃል ካብ ልቦም ይወስዶ እቶም ኣብ ከውሒ ንሳቶም ቃል ኣምላኽ ምስ ሰምዑ ብሓጎስ ዝቕበልዎ እዮም እዚኣቶም ግና ንግዚኡ ዳ እዮም ዝኣምኑ እምበር ሱር የብሎምን ብግዜ ፈተና ይጠልሙ እቲ ኣብ እሾኽ ዝወደቐ እዚኣቶም እዮም ምስ ሰምዑ መገዶም ከይዶም ብሓልዮትን ሃብትን ጣዕሚ ንብረትን ይሕነቑ እሞ ፍረኸ ፈረዩ ይተርፉ እቶም ኣብ ጽቡቕ ምድሪ ድማ ነቲ ቃል ሰሚዖምሲ ኣብ ቅኑዕን ጽቡቕን ልቢ ዝዓቕርዎ ብትዕግስቲ እውን ፍረ ዝፈርዩ እዮም ንመብራህቲ ኣብሪሁ እቶም ዝኣትዉ ብርሃን ምእንቲ ክርእዩ ኣብ ቀዋሚ ቀንዴል ይሰቕሎ እምበር በቕሓ ዝኸድኖ ወይስ ኣብ ትሕቲ ዓራት ዘንብሮ የልቦን ዘይገሃድ ሕቡእ የልቦን እሞ ዘይፍለጥ ናብ ግልጽ ዘይወፅእ ስውር ከዓ የልቦን በኣርከ ንዘለዎ ኩሉ ክወሃቦ ነቲ ዘይብሉ ግና ተዛላቶ እትመስለኳ ካብኡ ክትወሰድ እያ እሞ ስለዚ ከመይ ገርኩም ከም ትሰምዑ ተጠንቀቑ ኢሉ ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ ኢሉ ኣብ ቁፅሪ 15 ንዘለዎ ክወሃቦ እዩ ነቲ ዘይብሉ ግና እታ ዘላቶ እትመስለኳ ከግድፍዎ እዮም እሞ ከመይ ገርኩም ከም ትሰምዑ ኣስተውዕሉ ስለ ቃላቱ እግዚአብሔር ዝተመስገነ ይኹን ብድሕሪ እዚ ኢሉ ኣብ ምዕራፍ 8 ኢና ዘለና ኣብ ቁፅሪ 7 ብዙሕ ተኣምራት ዝገበረሉ ሙታን ዘተንስኣሉ ብፍላይ ከዓ ታ ማርያም ሓጥእቲ ኣብ እንዳ ስምዖን ኣትያ ስምዖን ነቢ ኣይኮነን ክብሎ ከሎ ብዙሕ ስለ ዘፍቀረት ብዙሕ ተሓዲግላ ኢሉ ኣብ ዘበሰረሉ ብድሕሪ እዚ እዩ ዝብል ዘሎ ማለት እዩ መንግስቲ ኣምላኽ እናሰበኸን እናበሰረን ፈቐዳ ዓድታትን ከተማታትን ይዘውር ነበረ ኢሉ ኣገልግሎት ናይ ጎይታናን መድሓኒናን ኢየሱስ ክርስቶስ ሰብ ናብኡ መጺኦም ዝገልገሉ ጥራይ ዘይኮነስ ኣብ ፈቐዳ ዓድታትን ኣብ ፈቐዳ ገጠራትን እንዳኸደ የገልግልን የምህርን ይሰብኽን ከም ዝነበረ ኣርኣያ ኣገልግሎቱ ከመይ ከም ዝመስል ይዝነግረና ኢሉ ቶም 12 ከዓ ምስኡ ነበሩ ኢሉ ብግብሩ ዝገብሮም
بقالو زمهروم تأمرات النارأيو أسرو يسعبو نيرو كاب رخصات منافستن كاب حمامن زحويا حيالو أنست دما مسؤول برا أتن سلاسان شدوشن كدوسات أنست زبهلا خاب أتنين شوعت أغانن تزوز الله أتا مقدلاويت زبلوا مريم يوحنا سبيت خوزا أزاز بيت هيرودسن سوسننا خا بغنزبن زغلغلو خالوت بزحت ون مسؤول نبرايل أب قدم زون كلهم يو نتي تمرتي هيبو مالت نتي تمرت مسحابو أمو وداتا زبله كما يقركم كم تسمعوا تتنقوي كما نتزلوا كوهابوي نتي زيبو لغن اتازلاتو اتمسلوكوا كقدفو يمومو كما يقركم كم تسمعوا تتنقوي سلقالاتو እግዚአብሔር ዝተመስገነ ይሁን ኣብ ዕብራውያን ምዕራፍ 3 ቁጥር 15 ሎሚ ድምፁን ተሰማዕኹም ከምቲ ብነድሪ ልብኹም ዘትረርኩም ልብኹም ኣይተትርሩ ሎሚ ድምፁን ተሰማዕኹም ናይ መን ድምፅ ንሰምዕ ከመይ ገርና ንሰምዕ ንምንታይ ንሰምዕ ነቲ ዝሰማዕናዮ ከመይ ገርና ንዓቕሮ ከመይ ገርና ንርድኦ ኣብ ዕብራውያን ምዕራፍ 2 ቁጥሪ 1 ስለዚ ኢሉ ምእንቲ ከይንጠፍእ ናብቲ ዝሰማዕናዮ ከነቕልብ ይግባአና እዩ ምእንቲ ከይንጠፍእ ሲ ናብቲ ዝሰማዕናዮ ከነቕልብ ይግባአና እዩ ናብቲ ዝሰማዕናዮ እንደዘይቀሊብና ንጥፋእ ኣሎ እግዚአብሔር ይቅረ ይበለልና ኣብነት ከምጽእ ከሎ ኣብ ዕብራውያን ምዕራፍ 4 ቁጥሪ 2 ንዓታቶም ውን ከምቲ ንዓናውን ከምቲ ንዓታቶም ብስራት ተነጊሩና እሞ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለዘይሓበረ ንድሕነት ኣይጠቐሞምን ስለዚ ከመይ ገርኩም ከም ትሰምዑ ተጠንቀቁ ስለዚ እንታይ ኢና ሰሚዕና ክብሪ ንዝኽርስሙ ይኹን ጎይታና ኢየሱስ ክርስቶስ 4 ዓይነት መሬት ከም ዘሎ እዩ ከም ዝሰምዑ ጸናሕና 4 ዓይነት መሬት ከም ዘሎ ክልተ ዓይነት ዘርኢ ከም ዘሎ ክልተ ዓይነት ዘራእቲ ከዓ ከም ዘለው ካብዛ ዘንበብናያ ማለት ስለዚ 4 ዓይነት መሬት ዝተባህለ መገዲ ከውሒ እሾኽን ሓጹሩን ዝመልኦ ቦታ ጦእጦእ ዝኾነ ዱኻ ዋልኻ ዝበሃል ጦእጦእ ገሊጹ ኣብዚ 4 ዓይነት ኣገደስቲ ዝኾኑ ግን ክልተ ዓይነት ዘራእቲ ከዓ ተርጉመልና ምስ በልዎ ሳላ ሐዋርያት ዝሓተትዎ ተተርጉሙ እዩ ክልተ ዓይነት ዘርኢ ክልተ ዓይነት ዘራእቲ ከዓ ከም ዘለው እዩ ስለዚ እቲ ቀዳማይ ዝበሎ መገዲ ተዘራእኽ ዘርኢ ከሎ ተዘርኢ ናብቲ መገዲ ምስ ወደ ይርገጽ የዕዋፍ መጽየን ከዓ ይበልዖ እቲ ካልኣይ ኣብ ከውሒ ዝወደቀ ኢሉ እቲ ከውሒ ይበቁል እሞ እቲ ከውሒ ሱር ምስዳድ ስለ ዝኸልኦ ኣብ ፍረ ከይበፅሐ ሓሪሩ ይተርፍ ኢሉ ካብዚ ከምዚ ሰውረና እዩ እቲ ሳልሳይ እሾኽ ኢሉ ነቲ ግራት መሕፀሪ ኢሎም ዝገበርዎ ተዘሪኡ ምስ ወደቀ ይበቁል ግን እቲ እሾኽ ሓኒቑ ስለ ዝሕዞ ይትረፍ እሾኽ ፀሃያይ ኣብ ግዚኡ እንደዘይተፀሃዩ እንደዘይተማሒሹውን እኽሊ ክፈሪ ይክእልኒ ስለዚ ሓኒቑ ይሕዞሞ ከይፈረየ ይተርፍ ኢሉ እቲ ራብዓይ ግን ኣብቲ ጥቕጡቕ መሬት ኣብ ዱኻ ኣዋልኻ ይበቁል እሞ 30 60 100 ሰናይ ፍረ ከዓ ይፈሪ ስለዚ ነቲ ዘለዎ ክወሃቦ እዩ ነቲ ዘይብሉ ግን ታዘላቶ ትመስለኳ ከግድፍዎ እዮም እሞ ከመይ ገርኩም ከም ትሰምዑ ተጠንቀቁ ስለ ቃላቱ እግዚአብሔር ዝተመስገነ ይኹን እዚ መሬት እዚ እንታይ ዝኾነ መሬት እዩ እዚ መሬት እዚ ልብና እዩ እዚ መሬት እዚ ልቢ ወዲ ሰብ እዩ ስለዚ ታሪክ ዘይኮነ ሎሚ ብህይወትና ኤናይ ንዓይ ምልከት ኢልና ኣጽኒዕና ክንሕዞ ነቲ ዝጎደለና ከዓ ክንምልኦ ግዜ ኣለና ክብሪ ንዝኽሪ ስሙ ይኹን ክልተ
ክልተ ዓይነት ዘርኢ ከዓ ኣሎ ኢሉ እቲ ሕያዋይ ዘርኣይ እንታይ እዩ ዝዘርኢ ኢልዎ ስርናይ እዩ ዝዘርኢ ኢሉ እቲ እኩይ ከ እንታይ እዩ ዝዘርኢ ክርዳድ እዩ ዝዘርኢ ኢሉ ክርዳድ እዩ ዝዘርኢ ኢሉ እቲ ኣዝዩ ሓደገኛ ዝገብሮ ከዓ ክርዳንን ስርናይን ኣብ ቆፅሎም ንምፍላዩ ኣዝዮም ኣሸገርቲ ስለ ዝኾኑ ካብ ግዜ ሰነ ክሳብ ግዜ ቀውዒ ዘሎ ነቲ ክርዳድ ስርናይ መሲልዎም እንዳኸስከስዎ እንዳዓበይዎ ዝዓብይ ስለዚ ከመይ ጌርኩም ከም ትሰምዑ ተጠንቀቑ ኢሉ እቲ ከውሒ ዝተባህለ ከምቲ ተርጊምዎ እዩ ንምድጋሙ እንደዘይኮይኑ ይሰምዕዎ ነቲ ቃል ደስ ኢሎም ይሰምዕዎ እሞ ግን ሰይጣን መፂኡ ነቲ ቃል ካብ ኣእምሮና ወስዶ ኢሉ ንክንዝክሮ ዘይንኽእል ሰሚዕናዮ ዘይተረዳእናዮ ነቲ ቃል ይወስዶ ይምንጥሎ ኣዕዋፍ ሰማይ ይበልዖ ኢሉ ኣጋንንቲ ይወስድዎ ነቲ ቃል ንኸይንነብረሉ ንኸይንድሕነሉ ምእንቲ ሕጂ ትጠንቀቑ ዝበሃል እቲ ዝሰማዕናዮ ንኸይንምንጠል ኢሉ ጎይታ ኢየሱስ ክርስቶስ ጸሓፍትን ፈሪሳውያንን ክምህሮም ከሎ ንሳቶም ግን ኣየስተውዓልዎን ተደጋጊሙ ኣብ ቅድሚኡ ምዉታን እንዳተንስአ ቅድሚኦም ለምጻማት እንዳንጽሐት ብሓሙሽተ ሕብስተ 5,000 ሰብ እንዳመገበ ከሎ ንሶም ግና ኣየስተውዓልዎን እዩ ምክንያቱ ዘየስተውዕልሉ ምክንያት ከዓ ካልእ ዘርኢ ብልቦም ተዘሪእሎ ማለት ንስርናይ ዝትክእ ክርዳድ ማለት እግዚአብሔር ይቅረ ይበለልና እቲ ካልኣይ ኣብ ከውሒ ኢሉ ኣብ ከውሒ ዝዝራእ ኢሉ እዚኣቶም ክሰምዕዎ ቃል ወንጌል ትምህርቲ ወንጌል ክሰምዑ ከለዉ ስብከት መዝሙር ክሰምዑ ከለዉ ደስ ዝብሎም እዩ ማለት ስለቲ ቃል ግን እንኳን መከራ እንኳን ስደት እንኳን ሽግር ስለቲ ቃል ግን ከሕመዩ ኣይደልን እዮም ስለዚ ከዓ በዚ ምክንያት እዚ ስለቲ ቃል ሽግር ወይ መከራ ከይመጾም ነቲ ዝሰምዕዎ ቃል ገዲፎም ንዓለም ጥራይ ክነብሩ ዝደልዩ እዮም ኢሉዎም እቶም ሳልሳይ እንታይ እዩ ዘሸገሮም ኢሉ ሃብቲ ዓለምን ስኽራንን ፍትወትን ሓልዮት ሓዳር እዩ ዝሕዞም ኢሉ ብዘይግባእ ክሕዙ ይደልዩ ብዘይግባእ ከጥርዩ ይደልዩ ነቲ ቃል ዝኸውን ግዜ ይብሎምን ኢሉ እቲ ራብዓይ ግን ድዃን ዋልኻን 30 60 ሚእቲ ሰናይ ዝፈሪ ድኻ እዩ ስለዚ እቲ እኩይ ከዓ ነተን ሰለስተ ተቋጻጺርወን ስለ ዘሎ ነታ ድኻ እዩ ዝደሊ ማለት ኣብታ ድኻ ከዓ እንታይ ክዘርእ ይደሊ ኣብቲ ስርናይ ዘለዎ ክርዳድ ክዘርእ ይደሊ ኣብቲ ፍቅሪ ዘለዎ ጽልኢ ኣብቲ ቅድስና ዘለዎ ርክሰት ኣብቲ ሓቂ ዘለዎ ሓሶት ኣብቲ ቅድስና ዘለዎ ርክሰት ኣብቲ ፍቅሪ ዘለዎ ጽልኢ ይተክል ስለዚ ከዓ እዩ ከመይ ጌርኩም ከም ትሰምዑ ተጠንቀቑ ስለዚ ናብ ህይወትና ንምጻእ እሞ ልበይን ልብኹምን ሎሚ ነየናይ ግራት ነየናይ መሬት ይመስል ከይሰንበድና ተስፋኻይ ቆረጽና ግዜ ኣሎ ከምቲ ጥዕጡቕ መሬት ቃል ኣምላኽ ጥራይ ዝበቕለሉ ፍቅሪ ጥራይ ዝነግሰሉ ትሕትና ዝመልኦ ሓቂ ዝመልኦ እንተደኣ ሃልዩ ነቲ ዘለኩም ኣጽኒዕኩም ሓዝዎ ይብለና ካልእ እግዚአብሔር ዘይከብረሉ ኣብ ክንዲ ፍቅሪ ጽልኢ ኣብ ክንዲ ቅድስና ርክሰት ኣብ ክንዲ ጸሎት ሓሜት ኣብ ክንዲ ሕብረት ሻራ እንተልዩ ከዓ ነዚ እውን ከነልዕሎ ግዜ ኣለና ምክንያቱ እንታይ እዩ መለኮታዊ ትእዛዝ እዩ ነቲ ዘለዎ ኩሉ እንታይ ክወሃቦ ኢሉ ነቲ ዘላቶ ትመስሎ ግን እታ ዘይብሉ እኳ ከግድፍዎ እዮም ከምኡ ኢና ንምሃር ካብቶም ተገድፉ ይሁዳ አስቆሮታዊ 3 ዓመትን 3 ወርሕን ኣብቲ ጎይታ ዝወዓሎ እንዳውዓለ ኣብቲ ጎይታ ዝሓደሮ እንዳሓደረ ምስ ጎይታ እዩ ነይሩ ዘይረኣዮ ተኣምር ዘይተሳተፎ በረኸት ኣይነበረን ግን እቲ ዝነበሮ ህይወት ንምስቲ ቃል ሕብረት ኣይነበሮን እዩ ገና ጎይታ ኢየሱስ ክርስቶስ እሙን ሃዋርያ ገይሩ ተሓዝ ገንዘብ ሸይምዎ ከብቅዕ ካብቲ ዝተዋህቦ ሕድሪ ቀንጠብጠብ ይብል ነይሩ ወንጌላዊ ዮሐንስ ከምኡ ይመስኪሩልና ኢሉ ጎይታ ግን ክብሪ ንዝኽሪ ስሙ ይኹን መሸጡ ጎይቱ ኣብ ጅቡኡ ኣእትዩ ከሎ ይሁዳ ጎይታ ግን ናይ ግልያነት ዕጣቕ ተዓጢቑ እግሩ ሓፂብዎ ክንስሕ ግን ኣይደለየን ክምለስ ግን ኣይደለየን ስለዚ ከዓ ቃል ኣምላኽ ነቲ ብዙሕ ዝሃብዎ ብዙሕ ይጻባጸብዎ እዮም
ነቲ ዘለዎ ክወሃቦ እዩ ነቲ ዘይብሉ ግን እታ ዘላቶ ትመስለካ ከግድፍዎ እዮም ኢሉ ከም ይሁዳ ገይሩ ዝተዓደለ ከም ይሁዳ ገይሩ ዝተባረኸ ከም ይሁዳ ገይሩ ጸጋ ዝተዋሃቦ ሰብ የለን ግን ኣይተጠቕመሉን ስለዚ ከዓ እዩ ነቲ ዘለዎ ክወሃቦ እዩ ነቲ ዘይብሉ ግን እታ ዘላቶ ትመስለካ ከግድፍዎ እዮም እሞ ከመይ ገይርኩም ከም ትሰምዑ ተጠንቀቁ ኢሉ ስለዚ ናይ ይሁዳ ዝነበረ ሐዋርያነት መን ይተኪእዎ ይሁዳ ማትያስ ዝበሃል ተኪእዎ ይሁዳ ሓንሳብና ሓዋርን ወዲ ጥፋኣት ኮይኑ ብነፍሰ ቅትለት ነፍሱ ባላሹ ሓሊፉ ንዘለዓለም ካብዚ ከም ዝሰውረና ስለዚ ከዓ ቃል ኣምላኽ ነቲ ዘለዎ ክወሃቦ እዩ ነቲ ዘይብሉ ዝመስሎ ግን ነቲ ዘይብሉ ግን ነታ ዘላቶ ዝመስለኳ ከግድፍዎ እዮም እሞ ከመይ ጌርኩም ከም ትሰምዑ ተጠንቀቁ ኢሉ ስለ ቃላቱ እግዚአብሔር ዝተመስገነ ይኹን ዘበነ ክረምቲ ብምዃኑ ካብ ዕለት 26 ሰነ ክሳብ 26 መስከረም ዘበነ ክረምቲ ይበሃል ኢሉ ቤተክርስትያን ከዓ ምስቲ ክረምቲ ዝኸይድ መን እዩ ንሕና ነገልግሎ ኣምላኽ ዲያቆናትና ዘይገለብቦ ለሰማይ በደመና እቲ ንሰማይ በደመና ዝጉልብብ ካብ ሰማይ ዝናም ዘዝንም ንኩሉ ፍጡራት ዝምግብ ንኩሉ ዝሓሊ ንዑ ኢና ንምልኽ ንዑ ኢና ንስዕብ ንዑ ኢና ከዓ ንምስክር እሞ ኣብቲ ሰማዕናዮ ከነቕልብ እግዚአብሔር ዘስተውዕሎ እምሮ ይሃበና ምክንያቱ እንታይ ኢሉ እቲ ዝሰምዕዎ ቃል ምስቶም ሰማዓቱ ብእምነት ስለዘይሓበረ ኢሉ ባሕሪ ጨዲዱ ኣሳጊርዎም 40 ዓመት ኣብ በረኻ ሕብስቲ መላእኽቲ መጊብዎም ማይ ከይፀምኡ ካብ ከውሒ እንዳፈልፈለሎም ፀሓይ ከይሃርሞም ብደመና እናፅለሎም ለይቲ ከይፅልምቶም ብብርሃን ዓምድና ሓዊ እንዳመረሖም ንእግዚአብሔር ክእዘዙ ግን ፈቃደኛታት ኣይነበሩን ስለዚ ከዓ ሎሚ ድምፁ እንተሰማዕኹም ልብኹም ኣይተትርሩ ኢሉ ስለዚ በብዛሕትኦም ግን ኣምላኽ ደስ ኣይበሎን ሬሳታቶም ከዓ ኣብ ምድረ በዳ ተረፈ ኢሉ ካብዚ ከም ዝሰውረና ስለዚ ነቲ ቃል ኣምላኽ ምእንቲ ከይንጠፍእ ናብቲ ዝሰማዕናዮ ከነቕልብ ይግባአና ብመጠን ዝሰማዕናዮ ኢና ንባረኽ ብመጠን ዝሰማዕናዮ እንደዘይተጠንቂቕናሉ ኣጋንንቲ ክምንጡላና እንተፍቂድናሎም ዓለምን ፍትወታን ንጎይታ ንኸይንነብር ንኸኣስሩና እንድሕር ፍቓድ ሂብናዮም መጻኢና ዘይጽቡቕ ከይከውን ምእንቲ ሎሚ ናብቲ ዝሰማዕናዮ ከነቕልብ እግዚአብሔር መንፈስ ቅዱስ ኣዒንተ ልቦናና ይኽፈተልና ሰሚዕና ንምግባር ጌርና ንምጽዳቕ መንፈስ እግዚአብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን ንቃል እግዚአብሔር ብህድኣት ብኣንቃድዎ ብጥብኣት ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን باي كمي حديركم مي قنيكم كبرنا مسغانان እግዚአብሔር አምላኽና ይኹን ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን እታ መዓልቲ ካብኡ ተቐበልናያ ምዃንና ፈሊጥና ድማ ኣብ ቅዱስ በትኡ መፂና ካብ ቅድስንኡ ቅድስና ካብ በረኸቱ በረኸት ክንካፈል ናብ ቅዱስ በትኡ ኣምላኽና ሓይሊ ሂቡ ስለ ዝኣኸኸበና ክብሪ ምስጋና ንዑ ይኹን እቶም ከም ወትሩ ኩሉ ግዜ ኣብ ተፈላለየ ኣብ ርሑቕ ኣብ ቀረባ ኮይንኩም ምሳና መራኸብ ዝሃን ዘለኹም ኣቦታት ኣዴታት ደቅና ኩልኹም እግዚኣብሔር ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን ደቅናን ኣሕዋትናን ኣሓትናን መዘምራን ዝማሬ መላእኽቲ የስማዓልና ኣቦና أبي مرجتا قال هو يسمع لنا
ከምቲ ኣብ ከውሒ ዝወደቐ እሾኽ ዝሓነቆ ኣብ ጥቓ መገዲ ዝወደቐ ደይኮነስ ከምቲ ኣብ ጽቡቕ ቦታ ተዘሪኡ ኣብ ክንዲ 1 30 60 ሰናይ ፍረ ዝፈረየ ልብና ከምኡ ክትከውን ድማ ንቓል ኣምላኽ ፍረ መንፈስ ቅዱስ ክንፈርየሉ እሞ መወዳእታና ድማ ክንጽብቐሉ እግዚኣብሔር ንኹሉና ይሓግዘና ከም ቃሉ ክንነብር ኣምላኽ ይርዳኣና ትድሰምዖ ቃልካ ኣብ ውሽጠይ ክፈሪ ንኽብርኻ ድው ክብል ብመንፈስ ከዕብየኒ ናብ ሰማይ ከጠምተኒ ሓግዘኒ ክንብሎ ንኣምላኽ ድማ ምክንያቱ ዘብቆል ንሱ እዩ ዘፍሪ ድማ ንሱ እዩ ራይ ኣቦና ኣቦይ ቀሺ ዮሃንስ ለመዓልቲ ኣገልግሎት እገሹሎ ለምሸት ክመጽእ እሞ ብሰላም ንክምለስ ድማ ብጸሎት ንዘክሮ ራይ ሓውና ደቶሬ ሰላም ከመይ ቀኒኹም እግዚአብሔር ይመስገን ከመይ ኣርፊድኩም ሽም እግዚአብሔር ተመስገነ ይኹን ኩሉ መዓልቲ ፕሮግራምና ኩሉ ዓለም እንድያ ትዝርጋሕ እዚኣ ኣነ ክዛረባ ፀናሕኩ እንተ ነቲ ስላይድ ኣብቲ ዩቱብ ዘለዎ ድማ ክሪእዎ እዩ ከምቲ ልሙድ በቲ ናይ ኣታዊ ክጅመር እየ ብጥቕልሉ በዚ ሰሙን 9876 ኣታዊ ኮይኑሎ ካብዚ 960 ናይ ኣባልነት 605 ናይ ፍትሓት 700 ናይ ወፈያ 3650 ሎሚ ድማ ብካሽ ተኣከበ 1617 ኣብ ሳንዱቅ ተዋህበ 2094 ንዱንጊና ዘለና ክንከፍታ እዚኣ ቦክስ ማለት እዩ እምበር ብሓንቲ ሰሙን ኣይኣተወን እዚ ንሳንዴ ስኩል ሪትሪት ድማ 250 ኣታዊ ገይሩሎ ካብዚ ሓንቲ ኣደ ካብ ኣውት ኦፍ ስቴት በዚ መራኸቢ ብዙሓን ምሳና ዝውዕል ርፍዳ ማለት እዩ ሞባይልን $100 ሓንተን ሓፍትና ናይ ፍትሓት ሞባይላ $3000 ሓንቲ ሓፍትና ናይ ፍትሓት ሞባእ $500 ኣብ ናይ ሞባእ ሳንዱቅ ፀንሐ ዕሽር 405 ከምኡ ድማ ኣብ ናይ ሞባእ ሳንዱቅ ፀንሐ ሞባእ $150 ብተወሳኺ ንዝሓለፈ ቁሩብ ሰሙናት እዚኦም ሞርጌጅ ግሩፕ ኣታዊ ኣይሰደዱለይን ፀኒሖም ሎሚ ግን ኣዘኻኽረና ኣመስግነልና ኢሎምኒ ሓደ ስድራ ቤት መድሃኒ ዓለም $100 ኣብ ፖስታ ሓደ ስድራ ናይ ዓመት 1200 ሓደ ስድራ ናይ 2 ዓመት 2400 ሓደ ስድራ ናይ ዓመት 1200 ሓደ ስድራ ናይ 2 ወርሒ 200 ሓደ ስድራ ናይ 18 ወርሒ በብ $50 900 ሓደ ስድራ መድሃኒ ዓለም $100 ናይ ወርሒ ናይ ዓመት ድማ 1200 ሓደ ስድራ ኣብ 3 ፖስታ መሚእቲ ብድምሩ 300 በፂሕና ኣሎ እግዚአብሔር ባርኩ አሜን ቅድሚ ናብዚኣ ምኻደይ ኣባ ቆሞስ ኪሮስ ኣበይ ኸይዶም ኢልኩም ተሓቱ ነርኩም ኢኹም ከምቲ ትፈልጥዎ ሕጂ ዓመት ኮይኑ ኦገስት ወረቐቶም ከሳልጡ ኢሎም ናብ ካናዳ ኸይዶም ካናዳ ምስ ኸዱ መጀመርያ ምስ ኤምባሲ ናይ ኣሜሪካ በዚ ኩልና ስድራ ንምፅእ ኣለና ትፈልጥዎ ኢኹም እቲ ዘለና ፀገም ናይ ኤርትራ ወረቐት ሒዝካ ማለት እዩ
ነዊሕ ግዜ ብኡ ክንፅዕር ፀኒሕና ድሕሪኡ ናይ ካናዳ ሲቲዝንሽፕ ድማ ኣፕሊኬሽን ፕሮሰስ ጀሚርና ንነዊሕ ግዜ ፈቲኖም ኣብ ናይ ካናዳ ዘሎ ከም ዝነኣትና ኮንግረስ ፐርሰን እሱ እውን ንዑን ሒዞም ፈቲኖም ብዙሕ ግን እቲ ፓስፖርት ኣይሰለጠን ሕጂ ብቐዳማይ ደው ኢሎምልና ዓመት ይቐርብ ኣሎ ኣይገልገልኩን እዚኣ ወረቐት ትፀልጥ ኢለ ንኾነ ነገር ዝገበርኩ የለን ሕጂ ግን ግዜ ካብ ዝነውሐ ትምህርተይ ክገብር ይኹን ኣብ ካናዳ ኣገልግሎት ክገብር ፍቓድኩም ድዩ ኢሎምና ማለት እዩ ምስቲኦም ቦርድ ተራኺብና ከም ሰብ ክትሪእዎ ከለኹም ኣብ ገዛ ኮፍ ኢልካ ዓመት ምፅናሕ ቀሊል ኣይኮነን እቲ ሓሳቦም ተቐቢልናዮ ማለት እዩ ናብ ኣብ ካናዳ ዝኾነ ትምህርቲ ይኹን ዝሰልጥ ነገር ክፍትኑ እዮም ማለት እዩ ዝሓለፈ ሰሉስ ድማ እዚኦም ኣቦታት ተራኺቦም ማለት እዩ እሶም ድማ ኣብኡ ከለዉ እቲ ንዓና ዝነገሩና መልእኽቲ ኣተሓላሊፎምሎም ኣቦይ ቆሞስ ኩሉ መዓልቲ ኦንላይን ይከታተሉና እዮም ሕጂ እውን ሰምዑና ክኾኑ እዮም ንኩሉ ዝገበርኩምና ከመስግነኩም እደሊ ኣምላኽ ኣይበሎን ግን ኣምላኽ ዝበሎ ግዜ ድማ እቲ ዝኸውን ክኸውን እዩ ይቐኒየልና ናይ ዩት ሪትሪት so July 23rd to 26th ናይ ዩት ሪትሪት ኣብ ኖርት ካሮላይና ምዝገባ ዝሓለፈ 3-4 ሰሙን ሓቲተኩም ነይረ ሓሙስ እያ ዴድላይን ካብ ሓሙስ ተመዝገቡ ብላ ኣለዋ ንገርመኩም እዩ እትየን ደቅና ቴክስት ገይረን ሎሚ ንግሆሲ ንሕና ኣብ ኣትላንታ ሓንቲ ሪትሪት ኣላ ናይ ሞናስትሪ ኣብኡ ከይድናስ ኩሎም ዝዛረብሉ ዘለው ብዛዕባ እቲ ሪትሪት እሞ በጃኹም ተመዝገቡ ኣለው ሎሚ እንተደኣ ሰንበት ክትምዝገቡ ደሊኹም ሎሚ ኣብ መወዳእታ መዓልቲ ኣብ ቀሺ ንዛረበላ ፀኒሑ ኣሎ ሓደራ በጃኹም ትኸዱ ተመዝገቡ ኢኹም ብዙሕ ሰብ ኣብዚ ኮፍ ኢልኩም ኣለኹም ብዙሓት ድማ ክሽነ ፓርኪንግ ኣይቲ ኣብዚ ቤተክርስትያን ኣትዮም ዘይሰርሑ ዘይግልገሉ ብዙሓት ግን ዝሰርሑ ዘለዉ ኣሕዋት ኣለውና ኣብ ዝተፈላለዩ ኮሚቴ ኮይኖም ዝሰርሑ ማለት እዩ ሕጂ እዚኦም ኣቦታት እንታይ ኢሎም እዚኦም ስብሲ ትምህርቲ ይመሃሩን ኣለዉ ዕድል ኣይረኽቡን ኣለዉ ሕቶ ክሓቱ ይኹን ካብ ኣቦታት ክመሃሩ ዕድል ኣይረኽቡን ኣለዉ እሞ ንዖም ፍሉይ መደብ ወላ ቀዳም እንተኮይኑስ ቀዳም ክንገብረለዎም ዝብል ሓሳብ ኣምፂኦም ስለዚ ዝመፅእ ዘሎ ቀዳም ጁላይ 11 ኩልኹም ኣብ ኮሚቴ ኮይንኩም ትሳተፉ ትሰርሑ ዘለኹም ኣሕዋት ኣብ ደገ ሰላም ሰዓት 10 ኣቦታት መደብ ቀሪቦም ኣለዉ በጃኹም መፂኹም ተምሃሩ እቲ ትምህርቲ እንተደኣ ዘይተማሂርናዮ እንተደኣ ዘይፈሊጥና ብዛዕባ ቤተ ክርስቲያንና ምምፃእ ጥራይ ይጠቕመናን እሞ ሓደራ ኣብለኩም ዝኾነ ኣብ ስራሕ ኣብ ዝኾነ ኮሚቴ ትሰርሑ ኣሕዋት ፅባሕ ቀዳም ጁላይ 11 10 am ኣብ ደገ ሰላም ማሕበር ተስፋ ሎሚ ሰዓት 1 ኣኼባ ኢለና ኣለዋ ኣብኡ ድማ ኣብቲ ደገ ሰላም ክትራኸባ ዜና ኣባላት የዘኻኽረክን ቅድሚ 2 ሰሙን ማሕበር እንዳ ኣቡነ እንድርያስ ቤተ ክርስቲያን ቦልቲሞር ኣብ ምሳና ብዙሕ ዝሳተፉ ንሕና እውን ናብኦም ንኸይድ ናይ ድራር መደብ ከም ዝሓሰቡ ንጁላይ 25 ሓምለ 25 ካብ ሰዓት 3 ድሕሪ ቀትሪ እስካብ ሰዓት 8 ድሕሪ ቀትሪ ኣብ 800 ኖርት ካርልተን ኣቨኒው ቦልቲሞር ከም ዝመደቡ ነጊርናኩም ነርና ዘኻኺርናኩም ነርና ሎሚ ድማ ቲኬት ሒዞም ዝመፁ ኣቶ ጎይትኦም ኣቶ ክፍለ ማርያም ኣቶ መብራህቶም ኣብ ደገ ሰላም ክረኽቡ ኮይኖም እሞ
ብቻኹም ንተሓጋገዞም ንእሽተይ ቤተ ክርስቲያን እያ ግን ንፉዓት እዮም እሞ ነዚኦም ኣሕዋትና ትኬት ገዚእና ንተሓጋገዞም ኢና ኣብ ደገ ሰላም ክረኽብኹም እዮም መወዳእታ ሓፍትና ኣዲስ ዓለም ሎሚ 40 እዩ ናይ 40 ኢሎም እቲኦም ቤተሰብ ድማ ምግቢ ኣብ ደገ ሰላም ቀሪቦም ኣለዉ ኣሕዋት ኣብ ኪችን ሰርሓ ኣለዋ ዘሕለፋለይ መልእኽቲ እንታይ እዩ ክትኣትዉ ከለኹም ደገ ሰላም በጃኹም ኮፍ በሉ ኣቦታት ሓንሳብ ጸሎት ምስ ገበሩ እቲ ምግቢ ክንህብ ኢና እሞ በጃኹም ብስነ ስርዓት ኮፍ ኢልኩም ተሓጋገዙና ኢኹም እቲኦም ተሃዊኩም ዘለኹም ግን ኣብ ደገ ሻሂ ክንገብረልኩም ኢና ሻሂ ሒዝኩም ትኸዱ ትኽእሉ ኢኹም ኢለና ኣለዋ እሞ እሱ ኸ ዘኻረኩም እደሊ ኣብ መወዳእታ ዝሓለፈ ሰሙን ብዛዕባ ናይ ማና ክዛረብ ከለኹ ብሩህ ኣይነበረትን መስለኒ እቲኦም ማና ካብ ካውንቲ ኦፍ ሞንጎመሪ ዝህቡና ብወርሒ ከባቢ 80 ቫውቸር እዩ ነይሩ ዝሓለፈ 6 ወርሒ ግን ካብ 80 30 ወሲኾምልና 110 ንቕበል ነርና ኢለነ እዚአን ኣሕዋት ካብ ጁላይ ፈርስት ግን ካብ 110 ናብቲ ልሙድ ናብ 80 መልስዎ ኣለዉ እሞ እሱ ንገረልና ኢለና እሞ እሱ ኸ ዘኻኽረክ ንደሊ ይቐኒለይ ብረኽሶም ንግበረልና ሓውና ደተረ ጽቡቅ ገሩ ብርሂዋ እዩ እንታይ እዩ ከነገልግል እንድሕር ኮይና ንሕና እውን ክንግልገል ስለ ዘለና ሓይሊ ድማ ክንረክብ ስለ ዘለና ኣብዚ መፂና ኣብ ክንደይ ኣገልጊልና ጥራሕ እንዳኸድና እሞ ንሕና ድማ ክንግልገል ንቐዳም ሰዓት 10 ወርሓዊ ዲ ክኸውን ዋላ እንታይ ሽሙ ንጥዕመኩም ብናትኩም ሓበሬታ ኢና ክንከይድ እሞ ቀዳምቶም ኩሎም ኮሚቴ ኮይና ነገልግል ዘለና ንምፃእ ንምሃር ሓይሊ ክንረክብ እዚ ናይ ባልቲሞር ናይ እንድርያስ ድማ ኣነሳ ይጥዕመንን እዩ ኣይከይድን እየ ክንብል ንኽእል ኢና ምክንያቱ ሓጋይ ስለ ዝኾነ ብዙሕ ጉዳያት ክህሉ ክእል እዩ ግን ተቐንዲ ዕላማ ንምሕጋዝ ስለ ዝኾነ ገንዘብ ስለ ዝኾነ ዋላ ተደይከድና ንበረኸት ስለ ዝኾነ ተኸድና ጽቡቕ ኣብቲ በረኸት ንካፈል እንተዘይከድና ድማ ሓገዝ ምእንቲ ክኾኖም ተስፋ ምእንቲ ክኾኖም እታ ካርዲ ናይ መእተዊ ገዚእና ንባረኽ ከዓብዩ ሳቶም ድማ ጽቡቕ ክንሪኦም ስለ ኩሉ እግዚኣብሔር ምስጋና ይብፅሓዮ እሞ ብጸሎት ክንዓፁ ኩልና ሓፍ ንበል አድኑ አርሴክሙ ቅድመ እግዚአብሔር አምላክነ በደል ገብሩካ ከመ ይባርከነ አሜን። እግዚአብሔር ይባርከነ ወይስዓነ ኦ እግዚኦ አድህን ህዝበከ ወባርክ ርእሰከ ኦ እግዚኦ አድህን ህዝበከ ወባርክ ርእሰከ ኦ እግዚኦ አድህን ህዝበከ ወባርክ ርእሰከ ረአየሙ አልሎ እስከ ለዓለም ወቀባ ለቤተክርስቲያን ከቅዱስ ትራጸይኳ ዘብካ በደሙ ክቡር ለዋህድ ወልድ ከእጅኑ አምላክን መድኃኒነ ኢየሱስ ክርስቶስ ወፀዋእካቱም ለነገት ለህዝብ ቅዱስ ለመጻእክሙ ወለተጋባኢክሙ ለጸለይክሙ ሰዛቲ ቅዱስ ቤተክርስቲያን እለበላኢክሙ ስጋሃ ቅዱሰ ወለሰተይክሙ ደመ ክቡረ ስለተኩም ኃጢአትኩም መዛበለ ፈይምሃርክሙ
ወዘይ መጽቀኩሙ በእንተ ስጋ ስጋ መለኮት በእንተ ደሙ ደሙ ጎስራት ኢየሱስ ክርስቶስ ወልደ እግዚአብሔር ጽባዖት ወልደ ማርያም ድንግል በድንግልና ናጽት ወንጋ ስጋትም ትላለማ ዓለም እግዚኦ መሐረነ ክርስቶስ መል 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ነባሮቱ በሰላም ይባርከና ተቀበልናዮ ስጋኻን ንሕንጀት ኃጢአት ይኹነልና ኩሉ ኃይሊ ጸላይ ብመንፈስ ስልጣን ሃበና ምሕረት ዝመልአት በረኸት ቅድስቲ ኢልካ ንዓ ኩላትና ንጽበልና ካብ ክፉእ ምግባር ኩሉ አርሕቐና ኩሉ ምግባር ሰናይ ካጸምረና ቅዱስ ስጉን ክቡር ደሙን ዝሃበና ብሩክ ጸጋ ነሳይነ በኃይለ መስቀሉ ኢየሱስ ክርስቶስ አከ እግዚኦ ነአኩት ነፍስያነ ጸጋ መንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ አባይትና ምውፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ ካብዚ ምውፃና ነናብ አባይተና ምእታውና ድማ ሰላም ግበረልና ብቅድሜና መሪሕኻ ብድሕርና ሓሊኻ ብየማነ ጸጋምና ጋሪድካ ኣምላኽና መገዲ ደሓን መገዲ ሰላም ግበረልና ኣብዚ መጺና ድማ ተመሊእና ተባሪኽና ተቐዲስና ሓይሊ ረኺብና ክንከይድ ድማ ኣምላኽና ስኻ ሓግዘና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ሓጢኣትና ደምሲሱ ገጽካ መርአይ ኣስማት ኩልና ድማ መጽሓፍካ መጽሓፍ ህይወት መመዝገብ ግበረልና ኣምላኽና ነቶም ዘብቁናብኡ ደይቀረብና ዘለና ድማ እቲ ግዜ ትህበና ዘለኻ ነቲ ግዜ ንሕና ክንጥቀመሉ እምበር እቲ ግዜ ንዓና ክንጥቀመልና ኣይኮነን እሞ ትትበና ግዜ ንዕዳና ደይኮነስ ንበረኸት ንድሕነት ክንጥቀመሉ ተኣዘዝናዮ ክንፍጽመሉ በዚ ጾም እዚ ብንስሓ መገዲ ሒዝና ናብ ቅዱስ ስጋኻን ናብ ክቡር ደምካን ንቐርበሉ ግበረልና እታ መዓልቲ ምድሓን ሕጂ ኣልካና ኢኻ እሞ ኣምላኽና ጽባሕናትና ኣይኮነትን ንሕና ናይ ሕጂ ኢና እሞ ኣምላኽና ነቲ ዝበልካና ተኣዚዝና ክንፍጽም ድማ እስኻ ሓግዘና ክንፍጽም ድማ ሓይልኻ ረድኤትካ ደገፍካ የድልየና እሞ ኣምላኽና ኣይትፈለየና እቶም ኩሎም ብስውርን ብጉህድን ብዙሕን ውሕድን መብኦም ተሰኪሞም መፁ ካብ ርሑቕ ካብ ቀረባ ኩሎም ኣቦታት ኣዴታት ኣሕዋት ኣሓት ደቅና ኩሎም ኣምላኽና ትሕዝቶኦም ባርኽ ኣብዚ ንዕድመ ንጥዕና ኣብ ሰማይ ድማ ንጽድቅን መንግስተ ሰማይ ቁፀረሎም ኣምላኽና ኣብ ሕማም ዘለዉ ኩሎም ኣስማቶም ንፈልጦም ዘይንፈልጦም ቶም ንፈልጦም ወለተ ሚካኤል ኢዮብ ወልደ ኣብ በረከተ ኣብ ወልደ ገብርኤል ኢያሱ ርብቃ ምልእተ ጸጋ ወለተ ትንሳኤ ወለተ እግዚእ ብርሃነ መስቀል ሩታ ነቢያት የማነ ብርሃን ቅድስት ሃና ተስፋ ገብርኤል ላይከ ገብርኤል ፍረ ወይነ አጸደ ማርያም ክብራ ጽጌ ሃና እህተ ገብርኤል እግዚአብሔር ጽጌ ማርያም አጸደ ማርያም ኤልሳቤጥ ወልደ ማርያም ወለተ ኪዳን ዮሴፍ ስምዖን
ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ስላሴ ሁሪተ ዮሐንስ ገብረ ኪዳን ወለተ ብርሃን ወለተ ኢየሱስ ወለተ ትንሣኤ ሐረገ ወይን ወለተ ማርያም ወልደ ሙሴ ኃይለ ሚካኤል ወለተ ጊዮርጊስ ሰልዋና አሚ ወለተ ጻድቃን ምልእተ ጸጋ ገብረ ኢየሱስ ፍቅርተ ኢየሱስ ወለተ ጽዮን አመተ ጽዮን ፍቅረ ማርያም ኩሎም አምላኽና ነቶም ኣስማቶም ዘይንፈልጦም ንስኻ ትፈልጦም ኩሎም ትፈልጦም ኢኻ እሞ ከም ሓደ ሰብ ገርካ ክትፍሶም ትኽእል ኢኻ እሞ ስቃዮም ኣቕልል ሕማሞም ፈውስ ስባሮም ፀግን ኣብዛ ሰዓት እዚኣ ንሕና ኣብ ብርሃን ኣብ ኩሉ ዘለዎ ኣብ ፅቡቕ ኣለና ኣብ ፀልማት ኣብ ስቃይ ኣብ እህታ ኣብ መከራ ኣብ ሽግር ኣብ ሕሰም ዘለውሎም ኣምላኽና ንኩሎም ብፅሓዮም ስኡናት ብበረኸት ምንኣልና ኣምላኽና ሱራት ፍትሓልና ዝወፈሩ ድሓን የእትወልና ናብ ርሑቕ ናብ ቀረባ ዝገሹ ኩሎም ድማ ከም መገሽኦም ድሓን መለሰልና ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ንዓኻ ዘይከውን ኣምላኽና ንዓና ኣይከውንን እዩ ንነብሲ እውን ኣይከውንን እሞ ኩሎም ደቅና ንዓኻ ዝኾኑ ግበረልና እታ መጀመርያ ጥበብ ፍርሓት እግዚኣብሔር እያ ተባሂላ እሞ ንዓኻ ዝፈርሑ ግበረልና ብዕድመ ብጉብዝና ብንእስነት ዝመፅእ ኩሉ ፈታኒ ነገር ኣምላኽና ንስኻ ኣወዳቶም ኣዋልዶም ኣሳግረልና ኣብ ቤትካ ተተኺሎም ኣምላኽና ፍረ ዝፈርዩ ግበረልና ንዓለም ሰላም ንዛ ዘለና ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ዝኩሉ ብዓለምና ንሪኦ ዘለና ሕማቕ ነገር ድማ ብፅቡቅ ቀይረልና ነቦታትና ሃዋርያት ፀሞም ከም ተቐበልካሎም ንዓና ድማ ተቐበለልና ከምቲ ንዓታቶም ንበረኸት ዝገበርካሎም ንዓና ድማ ንበረኸት ግበረልና ነፍሳት ኣግብርቲ ከዋይማቲከ ኣቡነ ኣርኣያ ስላሴ ወልደ ኣብ ክንፈ ሚካኤል በረከተ ኣብ ገብረ ጻድቅ ወለተ እግዚ ወለተ ሃይማኖት ንግስተ ኣዝየብ ውዳሴ ማርያም ሩታ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ኣምላኽና ምፅንናዕ ሃባኻ እሞ እስኻ ፃናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ትምፃእ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ብሕሊና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹም ምስኺ ካብ ኣንስቲ ብርክቲ ኢኺ ፍረ ከርስኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ራይ በቦታት ነፂገ ድሓርና በዴታት ክመፅየ እሞ ኣዴታት ሓንሳብ ተዓገሳኒ ይኽን